ሰላም ጥዕና ይሃበለይ፣ ከመይ ትቕንዩ ዝኸበርኩም ተኸታተልቲ ማእዲ ዘተ? ማእዲ ዘተ ኩሉ ሻብ በዚ ሰዓት እዚ ናባኹም እነብሎ ትሕዝቶ ኮይኑ፣ ንሎሚ ድማ ከም ዝተለመደ ሰለስተ ዝኾኑ መሰረታዊ ዛዕባታት ሓሪና ናባኹም ክነቕርቦም ኢና። ንሎሚ እውን ዳዊት ስዩም ከምቲ ዝተለመደ ምሳይ ምስ ኣነ ናይዚ ዕለት ተረኛ መሰናዳኢ ኣብርሃም ኣስኳሉ ብምዃን ክሳብ ሰዓት 1 ኣብ ዝህልወና ጻንሒት ኣብዞም ሰለስተ መሰረታዊ ዛዕባታት ማለት እውን ሜጋ ፕሮጀክታትን ስሕበት ቱሪዝምን እንታይ ይመስል ዝብል ነገር እንሪኦ ክኸውን እዩ። ብኻልኣይ ደረጃ ዝመረጽናዮ ጉዳይ ድማ ጉዳይ ምህማም መሬትን ሳዕቤናቱን ጠንቅታቱን መከላኸሊኡን ከ እንታይ ክኸውን ኣለዎ ኣብ ዝብል ካልኣይ ዛዕባ ጌርና፣ ብመበል ሳልሳይ ድማ ለበዳ ምግፋሕ ሕማም ዓሶ ምስ ክራማት ተኣሳሲሩ ከምጽዎ ዝኽእሉ ሳዕቤን ከመይ ኢና ክንጥንቀቕ ዘለና ዝብሉ ነገራት እናልዕልና እሂን ምሂን ክንብል ኢና። ኣብ ሓሳባትና ናታትኩም ምክትታል እውን ወሳኒ እዩ እሞ ክሳብ ሰዓት 1 ብዝነበረና ጻንሒት ምሳና ክትጸንሑ ዕድመና እዩ። ዳዊት፣ እንኳዕ ደሓን መጻእካ። እንኳዕ ደሓን ጸናሕካ ኣብርሽ። ያው ከምቲ መእተዊ ዝገለጽክዎ ሰለስተ መሰረታዊ ዛዕባታት መሪጽና ኣለና። ኣብዞም ዛዕባታት እዚኦም ድማ ኣብ ዝህልወና ኣየር ሰዓት ክንዛተ ኢና፣ ሓሳባት ክንለዋወጥ ኢና። ከም ዝፍለጥ ዳዊት፣ ምናልባት ፈላሚ ጌርናዮ ዘለና ርእሲ ሜጋ ፕሮጀክታትን ስሕበት ቱሪዝምን እንታይ ይመስል፣ ሕዚ ሕዚ ብፍላይ ሃገርና ኢትዮጵያ ትውግኖም ዘላ ዓበይቲ ፕሮጀክታት ምስ ቱሪዝም ተኣሳሲሮም ዘለዎም ከስብታትን ትርፍን እንታይ እዩ፣ ከም ሃገር ከምፁልና ዝኽእሉ ዝርያ መለሽ እንብሎ ረብሓታት ወይ ጥቕምታት ተተኣሳሲሮም ዝመፁ ነገራት እውን ስለ ዘለዉ እሶም ክነልዕል ኢና። ብዋናነት ከም ትፈልጦ ብርክት ዝበሉ ሜጋ ፕሮጀክታት ዝበሃሉ ነገራት ኣለዉ። ብፍላይ ድማ ግን ምስ ቱሪዝም ዝተኣሳሰሩ ስራሕቲ ከም ቀዳማይን ቅድሚትን ነምፅኦ ሕዳሰ ግድብ እዩ ክኸውን። ኣብ ሕዳሰ ግድብ ዝስራሕ ስራሕቲ ብዝዓዘዘ መልክዑ ምስ ቱሪዝም ዝህልዎ ምትእስሳር ገዚፍ ምስሊ ስለ ልሕዝ እሱ ከም ሓደ መርኣያ፣ ከም ሓደ ሲምቦል ወይ ምልክት እናግበርና እቶም ካልኦት ዓበይቲ ስራሕቲ እውን ምስዚ ጎኒ ንጎኒ ምስ ቱሪዝም ተኣሳሲሮም እናተሰርሑ ዝመፁ ኣብ ዝሓለፉ ክልተ ሰለስተ ዓመታት ዓበይቲ ዝኾኑ ስራሕቲ ኣለዉ። ንሃገርና ጥራሕ ተይኮነስ ከም ኣፍሪካ እውን ኣይከን ክኾኑ ዝኽእሉ፣ ተምሳል ክኾኑ ዝኽእሉ፣ ንናይ ዓለምና እውን ተወሰኽቲ ሃፍትታት እናኾኑ ዝምዝገቡ ዘለዉ ከምኒ ወንጪ ኣብ ቀረባ ዝተመረቐ፣ ዲዛይኑ ስራሕቱ ዘካተቶ ናይቲ ማሕበረሰብ ተጠቃምነት ገለ ትሪኦ ከለኻ ሕዚ ተመራፅን ተሓራይን ዝኾኑ ዓበይቲ ፕሮጀክታት ኣለዉ። ከምኒ ጎርጎራ ናይ ሕዚ ናይ ቀረባ ናይዚ ሰሙን ክልተ ሰሙናት ዝተመረቐ፣ ብዲዛይኑ ብዓይነቱ ብተፈጥሮኣዊ ኣቀማምጥኡ ባዕሉ ፅባቕኡ ትሪኦ ከለኻ ምስ ቱሪዝም ተኣሳሲሩ ዘሎ ፀጋ እንታይ እዩ ዝብል ነገራት ከም መርኣያ እናወሰድና ከምኒ ፀበራ፣ ጭርጭራ፣ ሃላላ ኬላ ዝበሉ ብቐፃሊ እውን ኣብ ትግራይ እውን ከምኒ ገርዓልታ ምስዚኦም ተኣሳሲሮም ምስቲ ናይ ማእድን ሃገር ዝበሃል ተኣሳሲሮም ዝስርሑ ዘለዉ ዓበይቲ መባፅሕ ቱሪዝም ተባሂሎም ንወስዶም ፕሮጀክታት ኣብዚኦም ዝመፅእ ከስብታት እንታይ እዮም ዝብሉ ነገራት እናልዐልና ኢና ክንዝቲ እሞ፣ ከም መጀመሪ ክንወስዶ ከለና ሕዚ እዞም ሜጋ ፕሮጀክታት እንብሎም ዘርፈ ብዙሕ ዝኾኑ ስራሕቲ ከምፅኡ እዮም፣ ክፈጥሩ እዮም ተባሂሎም ይውሰዱ እዮም እሞ ኣብኦም ዘለና ምልከታ ሓደ ብሓደ ክንርኢ ኢና። ብፍላይ ሕዚ ምስ ዝርግሐ መሰረተ ልምዓት ተኣሳሲሩ እዞም ዓበይቲ ፕሮጀክታት እንታይ ሒዞም ይመፁ ዝብሉ ነገራት ብርክት ዝበሉ እታወታት መሰረተ ልምዓት ይስረሐሎም ይውገነሎም ምስቲ ምዃኑ፣ ንዖም ተባሂሉ ዝፈስስ ገንዘብ እውን ባዕሉ ብካፒታል ደረጃ ተሪኢኻዮ ብርክት ዝበለን ብርክት ዝበለ ዕድላት ሒዙ ክመፅእ ተባሂሉ ተስፋ ዝግበረሉ ምስቲ ምዃኑ፣ እዚ ምስ ህንፀት መንገዲ ክመፅእ ይኽእል እዩ። ዓበይቲ ናይ መዕርፎ ነፈርቲ ስራሕቲ እውን ዘካተተ ክኸውን ይኽእል። ምናልባት ሕዚ ልዕሊ ዘለኹ ንህዳሰ ግድብ ኢና ከም ሳምፕል ጌርና ንወስዶ ኣለና እሞ፣ ምናልባት ህዳሰ ግድብ ሕዚ ምናልባት ኣብ ቀረባ ዝቐረበ ዜና ሰሚዕካ ተኾንካ፣ እዚ ናይ ምህንድስና ስራሕቲ እውን ባዕሉ ዳርጋ ሚእታዊ ሚእቲ ተዛዚሙ ዝኸደሉን ካልኦት ስራሕቲ እውን ኣብ ቀፀልቲ ሓደ ወይ ክልተ ዓመት ሃተበለ ተዛዚሙ ክፉት ዝኾነሉ ዕድል ሰፊሕ ምስ ምዃኑ፣ ጎኒ ጎኒ ግን ምስ ቱሪዝም ክህልዎ ዝኽእል ከስብታት እንታይ እዮም ዝብል ነገር ንዑ ከም ሳምፕል እናልዐልና፣ ነቶም ዓንቶ ክፀርሖም ዝፈተንኩ እውን እናልዐልና ከስብታቶም እንታይ እዩ ዝብል ነገር ተንርኢ ደስ መለኒ። እወ፣ ፅቡቕ ኣለኻ። ከም ሃገር ክንወስድ ከለና እቲ ኣለና ኢልና ንምክሐሉ ዓብዪ ፕሮጀክትና ህንፀት ዓብዪ ግድብ ህዳሴ ኢትዮጵያ እዩ። እዚ ህንፀት ዓብዪ ግድብ ህዳሴ ኢትዮጵያ ብዙሓት ከስብታት ኣለዎ። እቲ ሓደን ዋናን ከስቡ ኢልካ ምውሳድ ዝከኣል፣ ኩሎም ህዝብታት ኢትዮጵያ እውን ዝሕበንሉን ብዝተፈላለየ ኣገባብ እውን ሓሳቦም ዝገለፅሉ እቲ መንፈስ ኣይከኣልን ዝበሃል ኣተሓሳስባ ዝሰበረ፣ ኢትዮጵያውያን ከምኡ እውን ኣፍሪካውያን እውን ብውሽጣዊ ዓቕምና ኣዕቢና ኣግዚፍና ተሊምና ኣግዚፍና ክንዓምም ንኽእለሉ ዕድል ከም ዘሎ ነዚ መንገዲ እዚ ኣፋፍኖት ዘርኣየ፣ ነዚ በሪ እዚ ዝኸፈተ ኢልካ ምውሳድ ይከኣል። እዚ ዓብዪ ፕሮጀክት እዚ ክትሓስብ ከላ ኢትዮጵያ ከምቲ ኩሉ ግዜ እውን እንብሎ ኣይኽእልዎን እዮም፣ ክውድእዎ ድዮም ከ ዝብል ነገራት ነይሩ። ንዕኡ እውን ደገፍቲ ዝኾኑ ስራሕትታት ብናይ ደገ ናይ ዲፕሎማሲ ሽጣራታት ተተሓሒዙ ዝስርሕሉ ስራሕትታት ከም ዝነበሩ ብቐሊሉ ምዝካር ይከኣል እዩ። ምክንያቱ ህንፀት ዓብዪ ግድብ ህዳሴ ኢትዮጵያ ክንሪኦ ከለና እቲ ዘለዎ ረብሓ ማሕበረ ኢኮኖሚያዊ ረብሕኡ ካብ ኢትዮጵያ ሰጊሩ ንኣፍሪካ ብፍላይ ንምብራቕ ኣፍሪካ ዝተርፍ ከስቢ ዘለዎ እዩ። ከም ዓለም ወሲድና እንተሪእና እውን ኢትዮጵያ ብፍላይ ኣብዞም ተሓደስቲ ሓይልታት ትኹረት ገይራ ትሰርሖ ዘላ ስራሕ ነቲ ሚዛን ከባቢ ኣየር ኣብ ምዝባዕ ዝርከብ ሚዛን ከባቢ ኣየር ናይ ባዕሉ ዝኾነ ግደ ዘበርክት ስለ ዝኾነ ንተሓዳሲ ሓይሊ ጠመተ ሂባ ብምስርሓ እውን ኣብ ዓለምና ሓደጋ ኮይኑ ዘሎ ዋዒ መጠን ዋዒ ኣየር ዓለምና ኣብ ምንካይ ናይ ባዕላ ግደ ምፅዋት እውን ብዓለም ደረጃ ክንሪኦ ከለና ዘለዎ ረብሓ በዚ ምግላፅ ይከኣል ማለት እዩ። ካብዚ ውፅእ ኢልና ክንርኢ ከለና ሕዚ እቲ ህንፀት እቲ ግድብ ኣብ ወሳኒ ምዕራፍ በፂሑ ከምቲ ዓንተዮ ንስኻ ዝገለፅካዮ እቲ ናይ ሲቪል ምህንድስና ስራሕቱ 100 ሚእታዊ ዝተዛዘመሉ እቲ ናይ ኤሌክትሮ ሜካኒካል ስራሕቲ ዝተወሰነ ክቕፅለሉ ዝኽእል ዕድል ከም ዘሎ ዘመላኽቱ ዜናታት እዮም ዘለዉ። ሕዚ ብጣዕሚ ዘሐጉስ ዜና እዩ። እዚ ግድብ እዚ ዝሓለፉ እዋናት ማይ ምሓዝ ዝጀመረሉ ኩነታት ኣሎ። ኣብዚ እዋን እዚ እውን ህዝብታት ኢትዮጵያ ደስተኦምን ሓጎሶምን ዝገለፅሉ ኩነታት ነይሩ። ስለዚ ብጣዕሚ ዓብዪ ንምካሐሉ ፕሮጀክትና እዩ ኢልካ ምውሳድ ይከኣል። ከምቲ ዝገለፅካዮ ከምዚ ዓበይቲ ፕሮጀክታት ክስርሑ ከለዉ እቲ ሓደን ቁልፊ ወሳንን ናይ ስግግር ቴክኖሎጂ ወይ ስግግር ዓቕሚ ኣብ ምፍጣር ናይ ባዕሉ ዝኾነ ግደ ኣለዎ። ኣብኡ ክስራሕ ከሎ ብምህንድስና ብሲቪል ምህንድስና ጥበብ በል ብኤሌክትሮ ሜካኒካል ጥበብ በል ኩለን ዩኒቨርሲቲታትና በዛ ዓውዲ እዚ ከይዲ ምምሃር ምስትምሃር ዘሳልጣ ተምሃሮአን ወሲደን ኣብኡ ተመክሮ ብተግባር ተመክሮ ዝቐስምሉ ናይ ተግባር ልምምድ እውን ኣብኡ ወፂኦም ዓቕሞም ዘጥርይሉ ውዕሊ ኮንትራት ወሲዶም ዝሰርሑ ዘለዉ ናይ ደገ ክኢላታት እውን እቲ ዘለዎም ናይ ቴክኖሎጂን ናይ ፍልጠትን ክእለት ስግግር ዝግበረሉ ምዃኑ እቲ ሓደ ዓብዪ ኣብ ህንፀት ሓይሊ ሰብና ኣብ ህንፀት ዓቕሚ ሰብና ናይ ባዕሉ ዝኾነ ግደ ዘበርከተ ዘበርክት ዘሎ ግድብ እዩ ኢልካ ምውሳድ ይከኣል። እዚ ግድብ እዚ ክሕሰብ ከሎ ኣብ ጉባ እቲ ሕጂ ዝህነፀሉ ዘሎ ከባቢ ብጣዕሚ ጫካ በረኻ ዝነበረ ከባቢ እዩ። ናብዚ በረኻ እዚ ሰብ ሰፊርዎ ክሰርሕ ከሎ ናብዚ ቦታ እዚ ንምብፃሕ ንባዕሉ ክንደይ ዝኣክል መሰረተ ልምዓት መንገዲ የድልዮ ማለት እዩ። ስለዚ ቅድሚ ሕጂ ዘይነበሩ መሰረተ ልምዓት ዝርግሐኦም ብምዕባይ ብሰንኪ ምክንያት እዚ ግድብ እዚ ናይ መጓዓዝያ ኣገልግሎት ተበፃሕነት ስፍሓትን ንኽዓቢ ናይ ባዕሉ ዝኾነ ግደ ኣለዎ። ምስ ተወድአ ድማ ከምቲ ኩሉ ግዜ ዝግለፅ ህንፀት ዓብዪ ግድብ ህዳሴ ኢትዮጵያ ሓይሊ ምፍልፋል ጥራሕ ኣይኮነን ትረብሕኡ። እቲ ስነ ምህዳር እቲ ከባቢ ብምልዋጥ ኣብኡ ዝስርሑ ሰፋሕቲ ስራሕትታት ኣለዉ። ምስ ሃፍቲ ዓሳ ተተሓሒዙ ዝውገኑ ስራሕትታት ክህልዉ እዮም። እቲ ገፀ ምድሪ ምልዋጡ ስዒቡ ኣብኡ ዝስርሑ ሎጃትን ፓርክታትን ክህልዉ እዮም። ስለዚ ብኣንፃር መባፅሕ በፃሕቲ ዓዲ ወይ ቱሪዝም እውን ናይ ባዕሉ ዝኾነ ግደ ክህልዎ እዩ። እዞም ኩሎም እዚኣቶም ናብቲ ቦታ እሱ በፂሖም ነቲ ግድብን ፀጋታት እቲ ግድብን ክህውፁ ክኸዱ ከለዉ ናይ ግድን መሰረተ ልምዓት መንገዲ ኣገዳሲ እዩ። ስለዚ ነዚ ዓብዪ ፕሮጀክት ተተሓሒዙ ናይ መንገድታት ድልድላት ወይ ቢንቶ ኢልና ንፅውዖ መዕረፎ ነፈርቲ እዚኣቶም ብሰንኪ እቲ ግድብ ምስርሑ ኣብቲ ከባቢ እሱ ንዕኡ ተመላሊእዎም ዝመፁ ካልኦት መሰረተ ልምዓት መጓዓዝያ እውን ናይ ባዕሉ ዝኾነ ዕድል ዝፈጥር እዩ። ካብዚ ብተወሳኺ ሕዚ ብዘለዎ ደረጃ ብርክት ዝበሉ ወገናት ብርክት ዝበሉ ኢትዮጵያውያን ዕድል ስራሕ ተፈጢሩሎም ኣብቲ ቦታ እሱ ብግዜያውነት ዝሰርሕሉ ኩነታት ኣሎ። እሱ ሙሉእ ንሙሉእ ምስ ተወደአ ድማ ብቋምነት ኣብቲ ቦታ እሱ ኮይኖም ሓፈሻዊ ድሕንነት ናይቲ ግድብን ኣብኡ ዘለዉ ናይ ኤሌክትሮሜካኒካል ስራሕትን ካልኦት ሞያ ተንከፍ ስራሕትን ስርዓት ምምሕዳራዊ ስራሕትን ዝሰርሑ ብቋምነት ኣብኡ ዝሰርሑ ሰራሕተኛታት እውን ክህልዉ እዮም። ስለዚ ብኣንፃር ፈጠራ ዕድል ስራሕ ንሪኦ ከለና በዚ መንገዲ እዚ ክንገልፆ ንኽእል ኢና። እዚ ጥራሕ ኣይኮነን። እቲ ግድብ ምስ ተሰርሐ ኩሉ ሻዕ ግድብ ክንሰርሕ ከለና ሓይሊ ንምፍልፋል እዩ። ሓይሊ ድማ ንመብራህቲ ጥራሕ ኣይኮነን። ካብ መብራህቲ ሓሊፉ ሕዚ መብዛሕትኡ ግዜ እቲ ወድዓዊ ፀገምና ኮይኑ ዘሎ ሕዚ ምቁርራፅ ሓይሊ ኤሌክትሪክ እዩ። ብደቀቕትን ኣናእሽተይን ብርክት ዝበሉ መናእሰያት ብዘለዎም ሞያን ዓቕምን ጥበብን ተወዲቦም ክሰርሑ ክደልዩ ከለዉ እቲ ሓደ ማሕለኻ ዝኾኖም ዘሎ ሕዚ ናይ ሓይሊ ምቁርራፅ እዩ። እዚ ናይ ሓይሊ ምቁርራፅ እዚ እንተተፈቲሑ ግን እዚኦም ዕድል ስራሕ ዝተፈጠረሎም ኣካላት ተረጋጊኦም ብዘላቕነት ቁጠባዊ ዓቕሞም ከዕብይሉ ዝኽእሉ ነገር እውን ክፍጠር እዩ። እቲ ካብ ሕርሻ ናብ ኢንዳስትሪ ዝመርሖ ኢኮኖሚ ንምስግጋር ንኸዶ ዘለና እውን ብዋናነት ኢንዳስትሪታት ሓያል ናይ ኤሌክትሪክ ሓይሊ ዝጠልባ እየን። እዚ ሓይሊ እዚ ኣብ ምምላእ እውን ብኡ ኣቢሉ ፈጠራ ዕድል ስራሕን ተጠቃምነት ዕድል ስራሕን ከስፍሕ ዝኽእለሉ ኩነታት ከም ዘሎ ምርኣይ ይከኣል። መብዛሕትኡ ግዜ እዞም በፃሕቲ ዓዲ ዝህወፁ ከባቢታት ሕዚ መብዛሕትኡ ግዜ ምስ ናይ ከባቢ ማሕበረሰብ ናይ ምትእስሳር ስራሕቲ እናተወገኑ እዮም ዘለዉ። ዓብዪ ግድብ ህዳሴ ኢትዮጵያ ክስራሕ ከሎ እውን ሕዚ ኣብቲ ከባቢ ዝነብሩ ማሕበረሰብ ዝተፈላለዩ ቫልዩታትን ልምድን እምነትን ባህልን ዝኽተሉ እዮም። እዚ ብኡ ዘሎ ንዓለምና በረከት ዝኾነ ናይ ባዕሉ ዝኾነ ፅባቐ ዘለዎ ኣነባብራ ማሕበረሰብ ባህልን ልምድን ኣብቲ ከባቢ እሱ ተሓፂሩ ዘሎ ነቲ ዓብዪ ግድብ ህዳሴ ኢትዮጵያን እሱ ዝፈጠሮም ፀጋታትን ክህውፁ ኣብ ዝመፁ ኣካላት እውን እቲ ባህልን መንነትን ልምድን ናይቲ ከባቢ ማሕበረሰብ ኣብ ማሕበረሰብ ዓለም ንክላለን ንክፋለጥን እውን ናይ ባዕሉ ዝኾነ ዕድል ዝፈጥር እዩ። ብርክት ዝበሉ እዩ ረብሓታት ህንፀት ዓብዪ ግድብ ህዳሴ ኢትዮጵያ ክንብል ከለና ምስ ግልጋሎት ወሃብቲ ትካላት እውን በዚ ኣጋጣሚ እዚ ሰፊሕ ናይ ዕድል ስራሕ እየን ዝረኽባ። ሹቋት ኣለዉ፣ ሆቴላት ኣለዉ፣ ምግቢ ቤታት ኣለዉ፣ ቤት ብልዒ ኣለዉ። እዞም ኩሎም እዚኣቶም እቶም በፃሕቲ ዓዲ ክመፁ ከለዉ ናይ ግድን ግልጋሎት ወሃብቲ ትካላት እውን በዚ ፀጋ እዚ ተጠቒመን ኣገልግሎተን ክህባሉ ዝኽእላ ዕድላት ኣሎ። ኢኮኖሚያዊ ዓቕምን ናይ ቱሪዝም ተበፃሕነትናን ካብ ቱሪዝም ክንረኽቦ ዝግበአና ኣታዊ እውን ኣብ ምዕባይ እውን ከም ሃገር ዕዙዝ ግደ ኣለዎ ኢልካ ምውሳድ ይከኣል። ህንፀት ዓብዪ ግድብ ህዳሴ ኢትዮጵያ ነልዕል ኣለና እምበር ኣብዚ ሕዚ እዋን ብርክት ዝበሉ ኣብ ኢድና ዝነበሩ ግን ድማ ቁልሕ ኢልና ዘይተዓዘብናዮም ፀጋታት ተፈጥሮ፣ እዞም ፀጋታት ተፈጥሮ እዚኣቶም ውሱን ምትዕርራይ ብምግባር ምዕሩይ ብዝኾነ ኩነታት ክምርሑን ክመሓደሩን ብምግባር ናብ ፀጋታት ቱሪዝም ናብ ፀጋታት ምስሊ ሃገርና ዝልውጥ ብርኪ ኣብ ምብፃሕ እውን ሰፋሕቲ ስራሕትታት እናተሰርሑ እዮም ዘለዉ። ምናልባት ድሓር ንምለሶም ንኸውን። ክሳብ ሕጂ ግን ከም ህንፀት ዓብዪ ግድብ ህዳሴ ኢትዮጵያ ክንርኢ ከለና ሰፋሕቲ ከስብታት ብፍላይ ምስ ቱሪዝም ተተሓሒዙ ምስ ኢኮኖሚና ተተሓሒዙ ዘለዎ ግድብ ኢልካ ምውሳድ ይከኣል። ኣብርሃም። ግርም ዳዊት፣ ምናልባት ንህዳሴ ግድብ መሪፅና ካብቶም ስራሕቲ ሜጋታት ፕሮጀክት ቅድሚት እንውጥሐሉ ምኽንያት ኩለ መዳያዊ ዝኾነ ስራሕቲ ልምዓት ስለ ዝውገነሉ ከም ኣብነት ጌርካ ምውሳዱ እሱ መሰረታዊ ስለ ዝኾነ እዩ እምበር ከምቲ ዝበልካዮ ሓደ ብሓደ ናብቶም ካልኦት እውን ክንሰግር ኢና። ከምቲ ዘልዐልካዮ ሕዚ ህዳሰ ግድብ ብዋናነት ንኢትዮጵያውያን ካሊእ ምዕራፍ ታሪክ እዩ። ቅድሚ ሕዚ ምናልባት ኢትዮጵያውያን ብኣውርኡ እንፀርሖ ካብ ውሉድ ወለዶ እነሳግሮ ዓብዪ ታሪክ ክንብሎ ንጣልያን ዝሰዓርናሉን ካብ ባዕዳዊ መግዛእቲ ሓራ ዝወፃእናሉን ታሪክ ናይ ጀግንነት በብዓመቱ እነኽብሮ ካብ ውሉድ ወለዶ እንቀባበለሉ ንኣፍሪካውያን ኩርዓት ኣብነት ተገይርና ንውሰደሉ ዓብዪ ስራሕ እዩ ነይሩ። እዚ ወለዶ እዚ ድማ ምናልባት ጀግንነት ኣብ ዓውደ ኲናት ጥራሕ ከይኮነስ ብስራሕ እውን ድኽነት ብምስባር እውን ካብ ፀገማት ወፂእኻ ተናጊፍካ ኣብነት ብምዃን እውን ናይ ባዕሉ መርኣያ ክኾን ተባሂሉ ዝውሰድ ህዳሰ ግድብ እዩ። ምናልባት እዚ ወለዶ እዚ ነቲ ቀፃሊ ጀነሬሽን ከውርሶ ዝኽእል ዓብዪ ፀጋን ኣምርን ምልክትን ተባሂሉ ክውሰድ ዝኽእል እዩ ህዳሰ ግድብ እሞ ብዙሕ ተወረናሉ፣ ብዙሕ ተተመካሕናሉ ክኾን ዝግብኦ ስለ ዝኾነ እዩ ነልዕሎ ዘለና እሞ ከምቲ ዝገለፅኻዮ ሕዚ ብርክት ዝበሉ ዝርያ መለሽ ዝኾኑ ረብሓታተን ሒዙ ዝመፀ ናይ ኢትዮጵያውያን ኣይከን ኩርዓት ምልክት ተምሳል ዝኾነ ፕሮጀክትና ስለ ዝኾነ ህዳሴ ግድብ ብርክት ዝበሉ ስራሕቲ ዝሰርሑ እዩ። ንኣብነት ብዚ ዕድል ስራሕ ክተምፅኦ ዝበልካ ሕዚ ዝገለፅኻዮ ብዙሓት ነገራት እናሃበ መፂኡ እዩ። ካብ ዝጅመር ዳርጋ 10 ዓመታት ኣቑፂሩ ኣሎ። ኣብዚ 10 ዓመታት እዚ ሕዚ ልዕሊ 12 ሽሕን ገለን ሰራሕተኛታት ሒዙ ዝመፀ እዩ። እዚ ቀሊል ነገር ኣይኮነን። ብዙሕ ስራሕ ዝሰኣነ መንእሰይ እዚ ፕሮጀክት እዚ ብምምፅኡ ናይ ስራሕ እዚ ተጠቃምን ካብኡ ሓሊፉ ስድርኡ ክጥውርን ኣብ ናይ ዓዲ ቁጠባ እውን ናይ ባዕሉ ዝኾነ ግደ ክፍፅምን ካብን ናብን ዝግበር ትራንዛክሽን እውን ናይ ባዕሉ ዝኾነ ፍሰት እዚ ፍትሓዊ ክፍፍል ንብሎ ናይ ሃፍቲ እውን ንባዕሉ ዝፈጠረ ዓብዪ ተምሳል ዝኾነ ፕሮጀክትና እዩ ህዳሰ ግድብ። ብቐጥታ ይኹን ብተዘዋዋሪ ቋሚ ይኹን ግዝያዊ ሰራሕተኛ ብምቁፃር ብርክት ዝበለ ሰፊሕ ስራሕ ዕድል ፈጢሩ እዩ። ሓደ ነገር እዩ። ካብ ወፃእ ካብቶም ቆምቲ ሰራሕተኛታትን ኣብቲ ፕሮጀክት ዝሳተፉ ሰብ ሞያን ወፃእ እውን ጎና ጎኒ ከምቲ ዓንተቦ ክትገልፆ ዝፀናሕካ ዳዊት ምግቢ ብምቕራብ ይኹን ሻሂ ቤታት ብምኽፋት ኣናእሽተይ ይኹን ገለታት ብምቕራብ እውን ብርክት ዝበሉ ወገናት ናይ ስራሕ ዕድል ተፈጢሩሎም እዩ። እዚ ካብቲ ቋሚ ቁፅሪ ዝገለፅናዮ ወፃእ ንብርክት ዝበሉ ሰባት እውን ዕድል ስራሕ ዝፈጠረ ዓብዪ ፕሮጀክት ኢልካ ምውሳድ ይከኣል እዩ። ኣብኡ እቶም መሰረተ ልምዓት ከምቲ ክትገልፆ ዝፀናሕኻ ሰፋሕቲ ዝኾኑ ናይ መንገዲ ስራሕቲ ተኻይዶምሉ እዮም። ናብቲ ህዳሰ ግድብ ንባዕሉ ንምኻድ ጥራሕ ዘይኮነስ ኣብ ውሽጡ ኣብቲ ፕሮጀክት ንባዕሉ ውሽጡ ሓፂር መንገዲ ስለ ዘይኮነ ካብን ናብን ዘለዎ ርሕቐት ብኪሎ ሜትራት ዝግመት ስለ ዝኾነ ኣብ ውሽጢ እውን ዝህልው ናይ መንገዲ ስራሕቲ ተሰሪሖም እዮም። እዚ ሓደ ናይ እቲ መሰረተ ልምዓት ዝርግሐ ዕቤትን ዘበናውነትን ኣብ ምሕላውን ዓርሱ ዝኸኣለ እዩ። ዓበይቲ ዝበሃሉ ቢንቶታት እውን ተሃኒፆምሉ እዮም። እዚኦም እውን ምስ ናይ ቱሪዝም ንብሎ ከምቶም ካልኦት ኣብ ካሊእ ካብታት ዘለው ከምኒ ኣብ ጣና ዘለው ኣብ ካልኦት ዘለው ቢንቶታት ኣብዚ ዝስርሑ ቢንቶ እውን ንባዕሉ ምስ ቱሪዝም ተኣሳሲሩ ናይ ባዕሎም ዝኾነ ፅባቐን ውቅብነትን ሃልይዎም ንቱሪዝም እውን ናይ ባዕሉ ዝኾነ ተወሳኺ ፀጋታት እዮም። ካሊእ ዝሕሰብ ዘሎ ቀፃሊ ክስራሕ እዩ ተባሂሉ ዝውሰድ ባይዘወይ ኣብ ህዳሰ ግድብ ትዛዘም ተሎ ካሊእ ዓርሱ ዝኸኣለ ከተማ ክፍጠር ከም ዝኽእል ይእመት። ሰፊሕ ከተማ ክፍጠር ከም ዝኽእል ይእመት። ምክንያቱ እቲ ማይ ዝዓርፈሉ ተዘይተጋግየ ልዕሊ 242 ኪሎ ሜትሮ ዝርግሐሉ ዝንፀፈሉ እዩ። እዚ ማለት ኣብ ኣዲስ ኣበባ ኮይና እኳ ናብ የማን ናብ ፀጋም ዘለዋ ኪሎ ሜትራት ተኸይድና ዓበይቲ ከተማታት ርሕቀት ይሽፍን ኣሎ ማለት እዩ። ቀሊል ቦታ ኣይኮነን። ስለዚ እዚ ተፈጢሩ ማለት ኣብዚ ዝፍጠሩ ሓደሽቲ ከተማታት ክህልው እዮም በብቦትኡ። ምክንያቱ ንባሕሪ ንገማግም ባሕሪ ተሪኢሶም ዝፍጠሩ ናይ ቱሪዝም ዝኾኑ ከተማታት ምፍጣሮም ዘይክቐሪ እዩ። እዚኦም ሃለዎ ማለት ድማ ብህንፀት መንገዲ ንብሎ ካልኦት ናይ ትራንስፖርት ኣማራፅታት ንብሎም ምዝርግሑ ስለ ዘይፈልጥ ተስፍኡን ዝእመት ነገር ምስ ህዳሴ ግድብ ተኣሳሲሩ ምስ ቱሪዝም ብፍላይ ድማ ምችው እናኾነ እዩ ዝመፅእ። ኣብቲ ባሕሪ እዞም ተፈጥራዊ እንብሎም ደሴታት ክፍጠሩ እዮም ተባሂሎም ይፅበዩ። ብርክት ዝበሉ ደሴታት ክፍጠሩ እዮም። ደሴታት ተፈጢሮም ማለት ድማ ባዕሉ ኣብቲ ደሴት እውን ካሊእ ናይ ኢኮ ቱሪዝም መማረፅታት ሪዞርታት ትሰርሐሉ፣ መዕርፎታት ትሰርሐሉ፣ ካልኦት ነገራት እውን ክህልው ይኽእሉ እዮም። ሆቴላት እውን ትሰርሐሉ ዕድላት ክህል ስለ ዝኽእል ምስዚ ተኣሳሲሩ ምስ ቱሪዝም ዝህልዎ ዕድል ተስፋ ብርክት ዝበለ እዩ ተባሂሎም ክውሰድ ዝኽእል ነገር እዩ እሞ ህዳሰ ግድብ ክነልዕል ከለና እዚ ጥራሕ ዘብቅዕ ኣይኮነን። ዳዊት ዓንቶ ገሊፅካዮም ኢኻ። ምስሊ ኢትዮጵያ እውን ብኣውርኡ እውን ዝቐየረ እዩ። ኢትዮጵያውያን ክሰርሑ ይኽእሉ እዮም። ብዘይ ገለ ናይ ካልኦት በጀት እዩ ተሰሪሑ። ብኢትዮጵያውያን ሳንቲም ወዲ ሳንቲም ካብ ኩለና ብዝዋፃእ ናይ ቦንድ ዕድጊት በሎ ናይ ረድኤት በሎ በብግዚኡ መንግስቲ እውን ብዝብጅቶ ብሙሉእ ዓቕሚ ብኢትዮጵያውያን ዝተሰርሐ ሃፍቲ ስለ ዝኾነ እዚ ሓደ ናይ ዓቕምና ይኽእሉ እዮም ዝብል ምስራሕ ይከኣል እዩ ዝብል ስነ ኣእምሮ እውን ክድልድል ክፍጠር ክዓቢ ዝገበረ ኣብ ቁጠባና እውን ብኣውርኡ ሕዚ ከይዱ ከይዱ እቲ ሓይሊ ዘመንጭዎ ድማ ልዕሊ 5000ን ገለን ሜጋዋት እዩ። እዚ ቀሊል ነገር ኣይኮነን። ኣብዛ ሃፍቲ ኢትዮጵያ ካብ ንኢትዮጵያውያን ሓሊፉ ንጎረባብቲ ሃገራት እውን ተጀሚሩ ዘሎ ስራሕቲ ስለ ዝኾነ ብምትእስሳር ብሓይሊ ብምትእስሳር ኢትዮጵያ ንኻልኦት እውን ንኣፍሪካውያን ኣብነት ኮይና ንጎረባብታ እውን እዚ ሓይሊ እዚ ተካፍለሉን ሓቢርካ ምዕባይ ሓቢርካ ምልማዕ ዝከኣል ምዃኑ ከም ኣብነት ዝግለፀሉ ካብ ወፃኢ ድማ ነዚ ሸይጥካ እውን ትረኽቦ ካሊእ እቶት ጀነሬት ክገብር ዝኽእል እቶት እውን ቁጠባ እውን ኣብ ምድልዳል ናይ ባዕሉ ዝኾነ ዓብዪ ግደ ኣለዎ። ዜሩ ዜሩ ብፍላይ ምስ ቱሪዝም ክነልዕሎ ከለና ግን ዝዓዘዘ ብቐጥታ ንብሎ ምትእስሳራት ክፈጥር ዝኽእል ዓብዪ ስራሕ እዩ ኢልካ ምውሳድ ይከኣል እዩ። ካሊእ ዳዊት ምናልባት ኣብቲ ባሕሪ እቲ ዓንቶ ለልዕልካዮ እዚ ናይ ዓሳ ስራሕቲ እውን ምዝፋፍ ዓሳ ንብዙሓት መናእሰይ ንብዙሓት ሰብ ሃፍቲ እውን ከይተረፈ ስራሕ ዕድል ክፈጥር ይኽእል እዩ። ንኣብነት እዚ ናይ ትራንስፖርት ለልዕልናዮ ምስኡ ተኣሳሲሩ ክንገልፆ ዝግበአና ከይንርስዖ ደልየ ጎርጎራ ወሲድካ ሕዚ ካብ ባህር ዳር ናብ ጎርጎራ ብጀልባ ዝግበር ጉዕዞ ኣሎ። ከም ትፈልጦ ሕዚ ድማ ብዝበለፀ ጎርጎራ ምስቲ ምስርሑ ምስቲ ዘበናዊ ተገይሩ ተሃዲሱ ንቱሪስትታት ብዝጥዕም መንገዲ ምስርሑ ካብ ብመኪና ትገብሮ ጉዕዞ ወፃእ ነቲ ተፈጥራዊ ፅባቐ እናረኣኻ ነቲ ቃላይ ተጠቒምካ እውን ብጀልባ ትገብሮ ትራንስፖርት ክዓቢ ይኽእል እዩ። ኣብ ህዳሴ ግድብ ግን ካብ ጀልባ ሓሊፉ እውን መራኽብ ተንቀሳቕሰሉ ዕድል ክህሉ ይኽእል እዩ። ምክንያቱ ኣስታት 200ን ገለን ኪሎ ሜትራት ካብ ናብን ብዝፍጠሩ ሓድሽ ከተማታት ጉዕዞ እውን ክተካይድ ትኽእል ኢኻ። ትራንስፖርት መንገዲ ኸውን ካሊእ ኣማራፂ ትፈጥረሉ ዕድል ክፍጠር ይኽእል እዩ እሞ እዞም ፕሮጀክታት እዚኦም ከምዚኦም ዓይነት ዓበይቲ ፕሮጀክታት ምስራሕ ማለት ኣብ እቶትና ይኹን ኣብ ሃፍትና ኣብ ምስልና ኣብ ኩለ መዳይ ረብሓታትና ዓብዪ ግደ እዩ ዘለዎ ኢልካ ምውሳድ ይከኣል እዩ። እቲ ቴክኖሎጂ ዝበልካዮ ቀሊል ነገር ኣይኮነን። ሕዚ ዝፍጠራ ከተማታት ምናልባት ስማርት ሲቲ ንብለን ነዚ ዘመናዊ ዝኾነ ቴክኖሎጂታት ዝጠልባን ዝጥቀማን ክኾና ስለ ዝኽእላ፣ እሱ ተሓሳቢ ተገይሩ እውን ስለ ዝስራሕ ኩሎም ዓበይቲ ስራሕቲ፣ እዚ ስግግር ቴክኖሎጂ ዝበሃል ኢትዮጵያውያን ኣብዚ ዝረኽብዎ ዘለዉ ዓቕሚ፣ ሓይሊ፣ ፍልጠት ቀሊል ነገር ኣይኮነን። ብዋጋ ክግመት ዘይኽእልን ዓበይቲ ዝኾኑ ሽግራት እናተፈጠሩሉ ዝመፁ ዘለዉ ነገራት እዮም ኢልካ ምውሳድ ይከኣል እዩ። እሞ ብፍላይ ሕዚ ኣብ ቀረባ ዝተመረቑ ከም እኒ ጎርጎራ፣ ወንጪ፣ ኣብዚኦም ዘለና ምልከታ ነቲ ሕብረተሰብ ዝሓቆፉ ምዃኖም ኣብኡ ሓሳብካ ተትውስኸለይ ዳዊት ደስ ምበለኒ። ፅቡቕ ኣለኻ። ብፍላይ ሕጂ ብዚ ምስ ዓብዪ ግድብ ህዳሴ ኢትዮጵያ ተተሓሒዙ ዝተወሰነ ኣነ ኩሉ ግዜ ከይበልክዎ ክሰግሮ ዘይደሊ ሓሳብ እንታይ እዩ? እቲ ግድብ ንሱ ውሑስ ኮይኑ ንብርክት ዝበሉ ዓመታት ንክንጥቀመሉ እንተኾይኑ ድሕንነቱ ዝተሓለወ ግድብ ክኸውን ክኽእል ኣለዎ። ካብቲ ሓደ ንድሕንነቱ ጠንቂ ተባሂሉ ዝውሰድ ድማ ብዝተፈላለዩ ኩነታት እቲ ሰብ ሰራሕ ቀላይ ብደለል ንኸይምላእ ዝግበሩ ፃዕርታት እዮም። ኣብዚ ብቐጥታ ኩሉ ግዜ በብዓመቱ ዓብዪ ግድብ ህዳሴ ኢትዮጵያ ተዘኪሩ ኣብ ዝወዓለሉ እዋን ከይተላዕሉ ዘይሓልፉ ሓረስቶት ሃገርና እዮም። ሓረስቶት ሃገርና ኩሉ ግዜ ብነፃ ስራሕቲ ዕቀባ ሓመድን ማይን ዘለዉ ሰብ ሰራሕ ግድባትና፣ ቀላያትና ብደለል ንኸይምልኡ ብነፃ ብሚልዮናት ዝቁፀር፣ ብቢልዮናት ዝቁፀር ኢልካ እውን ምውሳድ ይከኣል፣ ወፃኢ ከድሕን ዝኽእል ስራሕቲ ብምስራሕ ዕድመ ግድባትና ንክቕፅል ንክናዋሕ ዝገብርሉ ስራሕቲ ኣሎ። በዚ ኣጋጣሚ እዚ ኣብ ከምዚ ዓይነት ስራሕ ዝተዋፈሩ ሓረስቶት ሃገርና እውን ምስጋና ይግብኦም ኢልካ ምውሳድ ይከኣል። እቲ ካልእ ዓብዪ ግድብ ህዳሴ ኢትዮጵያ እቲ ምስ ቱሪዝም ተተሓሒዙ ጥራሕ ዘይኮነ ዶብ ሰገር ዝኾኑ ረብሓታት እውን ኣለውዎ። ሓደ እቲ ዶብ ሰገር ረብሓ ኢልና ዘልዓልናዮ ዓንተወይ ብሓይሊ ኤሌክትሪክ ምርኻብ ክኸውን ይኽእል። እሱ እቲ ቁልፍን ዋና ዕማምን እዩ። ግን ድማ እቲ ግድብ ንሱ ብፍላይ ኣብቲ ታሕተዎት ተፋሰስ ሃገራት ኢልና ንፅውዐን ብምሉአን ኩሉ ሻዕ ክራማት ብዝመፀ ቁፅሪ ልዕሊ ዓቐን ማይ እንዳወሓዘ ብዙሕ ሽግራት ዘስዕበሎም፣ ብዙሕ ኣብ ህይወት ሰብን ንዋትን ጉድኣት ዘብፅሐሉ ኩነታት ነይሩ። ኣብ ቀረባና ሱዳን በብዓመቱ ከምኡ ዓይነት ወረታትን ዜናታትን ዝቐርበሉ ኩነታት ይረኣዩ። ከምኡ ኢልካ ናብ ግብፂ ክትከይድ ከለኻ እውን ብተመሳሳሊ። ስለዚ ምጡን ዝኾነ ማይ ንታሕተዎት ተፋሰስ ሃገራት ንክረኽባ ዓመት ሙሉእ ዘይተቋረፀ ግን ድማ ሃስያ ረብሓ እምበር ሃስያ ዘይብሉ ምጡን ዝኾነ ማይ ዓመታዊ ንክረኽባ ዝገብር እዩ። ካልኣይ ድማ እዚ ግድብ እዚ ኣብ ኢትዮጵያ እዩ ተሃኒፁ እምበር ብዋናነት ትሪኦ ከለኻ ሰለስተኣዊ ርክብ ዝፍፅማሉ ዘለዋ ግብፅን ሱዳንን ኢትዮጵያን ሓበራዊ ሃፍተን ይኸውን ስለ ዘሎ እዚ ሓበራዊ ሃፍቲ እዚ ናይ ሰለስቲአን ሃገራት ርክብ ንክጠናኸር ንዝበለፁ ካልኦት ሰፋሕቲ ዓበይቲ ፕሮጀክትታት ሓቢረን ንክዓማ ንክሓስባን ንክንቀሳቐሳን በሪ ዝፈጥር ምስ ምዃኑ ተተሓሒዙ ዶብ ሰገር ረብሓታት እውን እዚኦም እዮም ኢልካ ምግላፅ ይከኣል እዩ። ካብዚ ሓሊፉ ብፍላይ ኣብዞም ዝሓለፉ ክልተ ሰለስተ ዓመታት መሰረታዊ ዝበሃል ዓብዪ ዝላ ኢና ተሰሪሖም። ብፍላይ ኣብ ኢትዮጵያ ምስ ቱሪዝም ተተሓሒዙ ብፍላይ ድማ ከምዚ ዓይነት ሃፍቲ ኣሎ ድዩ ኣብዚ ሃገር እዚ ዘብል ንኢትዮጵያውያን ጥራሕ ዘይኮነስ ካብ ኢትዮጵያውያን ወፃኢ ዘለዉ ዜጋታት እውን ዘደመሙ ሰፋሕቲ ስራሕትታት ለካ ስቕ ኢልና ኢና ተነፂፍናዮ ደቂስና እምበር እቲ ብማዕዶ ንሪኦ ዝነበርና ኣብተን ዝማዕበላ ሃገራት ዝበሃላ ንሪኦ ዝነበርና ሎጃት ንሪኦ ዝነበርና ሪዞርትታት ንሪኦ ዝነበርና ናይ መዘናግዒ ቦታታት ብቐሊሉ ብሓፂር ናይ ተሳትፎ ህዝቢ ኣብ ዝሓፀረ ግዜ ናብዚ ዓይነት ስዳሮ ብርኪ እዚ ክንበፅሕ ንኽእል ኢና ዝብል መልእኽቲ ዘመሓላለፉ ብርክት ዝበሉ ናይ ቱሪዝም መባፅሒ ዝኾኑ ስራሕቲ ተሰሪሖም እዮም። ካብኣቶም ዓንተወይቶም ትገልፆም ዝነበርካዮም በዓል ሃላላ ኬላ፣ ወንጪ፣ ጮጮራ፣ ጨበራ ጮጮራ፣ ገረዓልታ ኣሎ፣ ጎርጎራ ኣሎ። እዞም ኩሎም እዚኣቶም ኣብዞም ዝሓለፉ ክልተ ሰለስተ ዓመታት ዝተሃነፁ እዮም። እቲ ቦታ ሓዱሽ ዝመፀ ቦታ ኣይኮነን፣ እቲ ዝነበረ ቦታ እዩ። እዚ ዝነበረ ቦታ እዚ ግን ቆላሕታ ረኺቡ ብዋናነት ድማ ኢትዮጵያ ብድርቂ ወይ ከዓ ብጥሜት ጥራሕ ትፍለጥ ዘይኮነትስ ኣብ ዓለም ውቅባት ዝኾኑ ናይ ቱሪዝም መባፅሒ ቦታታት ዘለዋ ተባሂላ እውን ምስሊ ሃገርና ክቕይሩ ዝኽእሉ ዋሕዚ በፃሕቲ ዓዲ ንክውስኽ ዝለዓለ ኣበርክቶ ክህቡ ዝኽእሉ ከምቲ ዓንተወይ ንገልፆ ዝነበርና እውን ኣከባቢያውን ማሕበረሰባውን ረብሓታት እውን ካብ ሃገር ሓሊፉ ከረጋግፁ ዝኽእሉ ስራሕትታት እዮም ተሰሪሖም። ንኣብነት ናብ ወንጪ ወሲድና ርኢና እንተርኢና ወንጪ ኣልዒልና እንተርኢና ወንጪ ሕዚ ብርክት ዝበሉ ናይ መዘናግዒ ስፍራታት ዘለዎ እዩ። እቲ እቶም መዘናግዒ ስፍራታት ካብቲ ገፀ ምድሪ ብተወሳኺ ኣብቲ ከባቢ ዘለዉ ነበርቲ ማሕበረሰብ ዘለዎን ባህልን ልምድን እውን ናብ ዕዳጋ ዘቕረብሉ፣ ናብ ዕዳጋ ኣቕሪቦም እሳቶም እውን ብግድኦም ካብቲ ከባቢ ተሰሪሑ ዘሎ ናይ ቱሪዝም መባፅሕ ሃፍቲ እሳቶም ተረባሕቲ ዝኾኑሉ ኩነታት ኣሎ። ሕጂ ክትሪኦ ከለካ ኣብኡ ናይ ፈረስ ጉጉሳ ድዩ ዝበሃል፣ ፈረስ ምግላብ፣ ናይ ምግላብ ፈረስ ኣፍራስ ዘለዎም ነበርቲ እቲ ከባቢ ብርክት ዝበሉ እዮም። ኣብቲ ቦታ ስሙ ፈረስ ከም ሓደ መጓዓዝያ ዝጥቀሙሉ እዮም። ቅድሚ ሕዚ ካብ ዕዳጋ ናብ ገዝኦም፣ ካብ ገዝኦም ናብ ዕዳጋ ወይ ዝሓመመ ሰብ ዘመላልስሉ ዝነበረ እዩ። ካብ ወፃኢ ዝበሃል ረብሓ ዝህብ ኣይነበረን ፈረስ። ሕዚ ግን ናብቲ ከባቢ እሱ ክህውፁ ዝደልዩ ሰባት እሞ ከዓ ናይ ፈረስ ግልብያ ልምድን ፍቕርን ዘለዎም ኣካላት ካብቶም ኣብኡ ዘሎ ከባቢ ነበርቲ ሓረስቶት ብምውሳድ ንሳቶም እውን ድሌቶም ዘርውይሉ፣ እቶም ሓረስቶት ከዓ ብኡ ኣቢሎም ኣታዊ ዝረኽብሉ፣ ከምኡ እውን ኣብኡ ዘለዉ ነበርቲ እቲ ናይ ኣሰፋፍራን ኣነባብራን ባህላዊ ትሕዝቶኦም ምዕሩግን ፅሩይን ፅፉፍን ብምግባር ናይ ዝተፈላለዩ ናይ ምግቢ ቀረባት፣ ናይ ዝተፈላለዩ ባህላዊ ናውትታትና መሸጣ ምልላይን መሸጣን ተሳቲፎም እቲ ከባቢ ማሕበረሰብ እውን ብኡ ልክዕ ተረባሒ ዝኾነሉ ኩነታት እዩ ተፈጢሩ ዘሎ። ኣብ ኩሎም ኣብ ሕድሕድ ዝስርሑ ዘለዉ ምስ ቱሪዝም መባፅሒ ዝኾኑ ፓርክታትናን ሎጃትን ተተሓሒዙ ብኣንፃር ዕድል ስራሕ ምንም ዘማትእ ነገር ኣይኮነን። ካብ ምስ ቴክኖሎጂ ስግግር እውን ምንም ዘማትእ ነገር ኣይኮነን። ኩሎም ነቲ ሕጂ ዓለምና በፂሓቶ ዘላ ናይ ቴክኖሎጂ ደረጃ ፅፈት ሓልዮም ዝስርሑ ዘለዉ እዮም። ብመንግስቲ ተንግድኦም ተወሲድካ እቲ ደረጃ እሱ ዝሓዘ እዩ። ኣብኡ ዝመፅእ በፃሒ ዓዲ ካብ ዝተፈላለዩ ሃገራት ክፋላት ዓለምና ዝመፅእ ምስ ምዃኑ ተተሓሒዙ ነቲ ከባቢ እሱ ተመችይዎ ፃንሒቱ እውን ከናውሕ ብዝኽእል መልክዑ ሓደ ኣብ ኢትዮጵያ ዝነበረ ፀገም ሕዚ ኣብ ኢትዮጵያን ኣብ ኬንያን ዘሎ ናይ ቱሪዝም መባፅሕ ከተነፃፅር ከለኻ ኣብ ኬንያ ዝነበሩ ናይ ቱሪዝም መባፅሕ እቲ ከባቢኦም ዝለምዐ ስለ ዝኾነ እቶም በፃሕቲ ዓዲ ተመችይዎም ሓንቲ መዓልቲ ሃዊፁ ክምለስ ዝሓስብ ዝነበረ በፃሒ ዓዲ በቲ ምቾት ኣብኡ ብዝረኸቦ ምቾት ክልተ ሰለስተ ኣርባዕተ መዓልቲ ፃንሒቱ ኣናዊሑ ብኡ ልክዕ እውን ኢንቨስት ክገብሮ ዝኽእል ነገር ኢንቨስት ገይሩ እቲ ከባቢ እውን እቲ ማሕበረሰብ እውን ተረባሒ ክኾኑ ዝኽእለሉ ኩነታት ኣብ ምፍጣር ዝነኣድ ስራሕ እዩ ዝስራሕ ነይሩ። ናትና ዝነበሩና መባፅሒ ትፈልጦም ኢኻ። ከይድካ እቲ ከባቢ እውን ብዙሕ ዝለምዐ ምስ መይ ምዃኑ ተታሒዙ ብፅሕ ኣክሱም ተኸይዶም ሕጂ ሓወልቲ ሪኦም ተሎ ኢሎም ወፂኦም ናብ ካሊእ ክኸዱ ዝምነይሉ ኩነታት እዩ። ሕዚ ግን እቲ ከባቢ እንድሕር ኣልሚዕኻዮ እቲ ከባቢ ካልኦት እውን ምስኡ ተተሓሓዙ ብቲ ከባቢ ማሕበረሰብ ዝፍለጡ ልምድን ትውፊታትን እንተልዮም ንዓኣቶም እውን ኣካቲ ቱሪዝም ጌርካ እቲ ሪኡ ናብቲ ክኸይድ፣ እቲ ሪኡ ናብቲ ክኸይድ እቲ ናይ ፃንሒቱ ግዜ ንክናዋሕ ኣብ ምግባር እውን ዓብዪ ረብሓ እንዳሃቡ ዘለዎም እዮም ኢልካ ምውሳድ ይከኣል። በዚ መንገዲ እዚ ብቱሪዝም ዝሓሸ ስዳሮ ብምኻድ ኣብ ሓፈሻዊ ምህርቲ ዓዲ ሃገርና እውን ናይ ባዕሉ ዝኾነ ብፅሒት ዝሕዘሉ ብርኪ ይስድር ከም ዘሎ ኢኻ ምውሳድ ትኽእል ማለት እዩ። ግርም፣ ከምቲ ዝበልካዮ ዳዊት፣ ሕዚ ናብዚ ናይ ቱሪዝም ስራሕ ክንሪኦ ከለና ብዋናነት ሰላም ዝደሊ እንድዩ። ኩሎም ስራሕትና ሰላም ይደልዮም፣ መእሰሪኦምን መቋፀዮም ሰላም ስለ ዝኾነ። ሰላም እንትህሊ ደዋት ተሳጊሩ ዓድታት ዝህወፅ ንበሎ፣ ዝተፈላለዩ ታሪካዊ ቦታታት መባፅሓት ዝርኢ ዝጉብኒ ይበዝሕ ይዛይድ። ሶ ኣብቲ ከባብታት ዝህሊ ናይ ቱሪዝም መስሕብ ክዓቢ ተኾይኑ እቶም መሰረታዊ ነገራት ሓደ ሰላምና ውሑስ ክንገብር ክንክእል ኣለና። ያው ሰላም ድማ ብዋናነት እቲ ማሕበረሰብ እዩ ከምፅኦ ዝኽእል። ኣብ ከባቢኻ ዘሎ ሰላም ባዕልኻ ኢኻ ውሑስ ክትገብሮ ትኽእል። መንግስቲ ምናልባት እቲ ኣውራነት ናይ መሪሕነት ስራሕቲ ወሲዱ ናይዚ ነገራት ብምትሕባርን ብላዕለዋይነት ክመርሕ ክገርሕ ይኽእል ይኸውን። ብዋንኡ ግን ኣብቲ ከባቢ ዘሎ ማሕበረሰብ ናይቲ ቱሪዝም ንበሎ ናይቶም ካልኦት ፀጋታት ብቐረባ ተጠቃሚ ንሱ እስካዕ ዝኾነ ግዜ ንሰላሙ ከውሕስ ኣብ ከባቢኡ ዝህሊ ቀፃልነት ልምዓትን ናይ ቱሪዝም ፀጋታትን ክጥቀም እንተኾይኑ ይህን ምሂን እናተባሃለ ሓደሽቲ ነገራት ኣብ ዝፍጠርሉ ውሕስናን ዘላቕነትን እዞም ልምዓታት እዚኦም ክትሃንፆም ነዊሕ ዓመታት እዮም ዝውድኡ፣ ክተፍርሶም ግን ደቓይቕ ወይ ግዜ መዓልታት እውን ዘይክወስዱ ይኽእል እዮም። ስለዚ ኣብዚ ኣብ ዘላቕነቶም ሳስቴነብል ኮይኖም ቀፃሊ ወለዶ እውን ካሊእ ሃፍቲ ክኾኑ እናተሓደሱ እናተጠቐምካሎም ክትኸድ ቀፃልነት ኣብ ምግባር ማሕበረሰብ ልዕሊ ኩሉን ቅድሚ ኩሉን ካብኡ ዝሕሎ ግደ ቀሊል ኢልካ ዝውሰድ ኣይኮነን። ልዕሊ መንግስቲ ናይቲ ከባቢ ማሕበረሰብ ተገልጋሊ እውን ተረባሒ እውን ስለ ዝኾነ ኣብዚ ኣጠንኪሩ ክሰርሕ ኣለዎ ዝበልካዮ ዋና ነገር እዩ። ካሊእ ንቱሪስታት ክምቹ ዝበሃል ነገር ትራንስፖርት እዩ። ምናልባት መብዛሕትኦም እዞም ናይ መባፅሒ እንብሎም ከም እኒ ኣክሱም፣ እቶም ቅድሚ ሕዚ ዝነበሩ ፋሲለደስ እንፀርሖም፣ ብኢትዮጵያ ደረጃ እነምፅኦም ከም እኒ ፋሲለደስ፣ ኣክሱም፣ ላሊበላ፣ ወሪድካ እውን ካሊእ እዚ ሶፎመር፣ ሃረር ገለ ኢና ንወስድ ነርና። ኣብዚኦም እኳ ንባዕሉ እዚ ናይ ትራንስፖርት መገዲ ተሪኢኻዮ፣ መብዛሕትኡ ሕዚ ሕዚ በስፋልትን ብዝተመቸወ መንገዲ እናተዓረየ መፂኡ እምበር፣ ቅድም ክብል ንትራንስፖርት ዘይምቺ፣ ንቱሪስታት ዘይምቺ፣ ሳልሳይ ደረጃ ድማ ከይዶም ድማ ዝዓርፍሉ፣ መዓልታት ሒዞም ዝቕንይሉ ዝተመቻቸየ መዕረፊ የለን፣ ሆቴል የለን፣ ሪዞርት የለን፣ ኣማራፅታት የለን። ሕዚ ሕዚ ዝስራሕ ዘለዉ ከም ሃገር ግን ተሪእናዮም ዘመናውነቶም ስታንዳርዶም ዝሓለዉ እዮም። ምንም ሕቶ የብሉን። ብዓቕምኻ ክትነብረሉ ትኽእል፣ ምቾት ክበካ ዝኽእል፣ ውሑስ ዝኾነ፣ ብብርኪ ዓለም እውን ተወዳደርቲ ዝኾኑ መዕርፎ ቦታታት እናኾኑ ተመረፅትን ተጠለብትን እናኾኑ እናተሰርሑ ይመፅእ ዘለዉ። እዚ ድማ ኣብ ቀፃሊ እዚ ናይ ቱሪዝም እንብሎ ኢንዳስትሪ ናብ ዝሐሸ ዝላ ብርክን ከሳግር ተባሂሉ ተስፋ ዝግበረሉ ነገር እዩ። ምስዚ ግን ዳዊት ምናልባት ዓብዪ ዘይስረሐሉ ዘሎ ግን ከም ሚድያ ከም ሃገር ኣብ ምልላይ ግን እዚ እዩ ዝበሃል ስራሕቲ እናተሰርሐ ኢልካ ምውሳድ ኣይከኣልን። ምክንያቱ ብዙሕ ይተርፈና እዩ። ህዳሰ እኳ ከም ህዳሰ ሕዚ ወይ ዓመታዊ በዓሉ ክመፅእ ከሎ ወይ ዝኾነ ነገራት ምስ ዝተኣሳሰረ ክመፅእ ከሎ እምበር ከም ኣጀንዳ እውን ዝለዓለሉ ዝውረየሉ ነገር ኣይኮነን። እዚ ክነላልዮ ክንኽእል ኣለና። እዞም ተባህሎ ዓንተቦ ዝገለፅካዮም ከም እኒ ወንጪ፣ ጎርጎራ፣ ሃላላ ኬላ ካልኦቶም እውን ሕዚ ዝስራሕ ዘለዉ ናይ ቱሪዝም መባፅሕ ከም ሚድያ ክንሰርሐሎም ይግበና። ብተደጋጋሚ ንዓለም ክነላልዮም ክንኽእል ኣለና። ዋላ ልምልከቶ ኣካል ከም ቱሪዝምን ካልኦትን ቢሮታት ሴክተራት ይሃሉ ከም ሚድያ ግን ብባዕሉ ክንሪኦምን ብዕምቀት ክንሰርሐሎም ዝግበና እዩ። ንትምህርትን ንመፅናዕትን እውን ሰፊሕ ዕድል ዝህቡ እዮም፣ ፀጋታት እዮም እዚኦም። ናይ ትምህርቲ ስራሕቲ ንምስላጥ፣ ሓደሽቲ ነገራት ንምምሃዝ እውን ግዜ ዝህቡኻ፣ ክትሰርሕ፣ ክትመራመር፣ ክትፅዕር ዕድል ዝህቡ ምቹዋት ቦታታት፣ መዕርፎ ቦታታት ስለ ዝኾኑ ኣብዚ እውን ናይ ባዕሎም ዝኾነ ግደ ክህልዎም እዩ። ኣብ ዓበይቲ ፅንዓታትን ምርምርን ንምስራሕ እውን ናይ ባዕሎም ዝኾነ ግብኣት ኣለዎም እሞ እዚኦም ከም ፅቡቓት ጌርና ምውሳድ ይከኣል እዩ። ሕዳሰ ሓዊስካ ክበራኸቱ ኣለዎም። ኣብ ካልኦት ካብታት እውን ዘይተባፅሐ እውን ክባፅሐሉ ዝኽእል ዕድል ክህሉ ኣለዎ ዝብል ከም ሓሳብን መልእኽትን ኣሳጊርና ኣብኡ ዝትብሎ ነገር ተዘልዩ ናብቲ ካልኣይ ኣጀንዳና ንስገር። ከም ካልኣይ ሒዝናዮ ዘለና ጉዳይ ምህማም መሬትን ሳዕቤናቱን እዩ። ምናልባት ብተደጋጋሚ ከም ንሪኦ ዘለና ምስ ክራማት ተኣሳሲሩ ዝመፁ ፀገማት ሓደ እዚ ምህማም መሬት እንብሎ እዩ። ኣብ ቀረባ ኣብ ደቡብ ኢትዮጵያ ኣብ ጎፋ ኣካባቢ ዘጋጠመ ሓደጋ ከም ሳምፕል ክንወስዶ ንኽእል ኢና፣ ከም ሓደ ምልክት ተገይሩ ክውሰድ ይኽእል እዩ። ስለዚ እዚ ናይ ምህማም መሬት እንብሎ ነገር እንታይ እዩ መንቀሊኡ? ብስሩኸ ከመይ ኢና ክንከላኸሎ ንኽእሉ ዝብል ዓለም ለኻዊ መረዳእታን ከም ትካል ጥዕና ዓለም ዝህቦም መረዳእታት ኣለዉ። ሎም እናልዕልና ተንዝቲ ደስ መለኒ። ከም መንቀሊ ገይሩ ዘቕምጦም ብርክት ዝበሉ ነገራት ኣለዉ። ኢትዮጵያ ከም ኣቀማምጣ ኣብ ስሩ ተፈጥሮኣዊ ኣቀማምጣ ኮይኑ ዝበዝሕ ጎቦታት፣ ኩጀታት ዝበዝሖ ካብታት ይበዝሕ። እዚ ምዃኑ ነዚ ምህማም መሬት ናይ ባዕሉ ዝኾነ ግደ ኣለዎ፣ ይቐርብ። ካብዞም ካልኦት ኣቀማምጣ፣ ተፈጥሮኣዊ ኣቀማምጣታት ብፍላይ ሕዚ ናብ ሰሜናዊ ክፋል ሃገርና ተሪኢኻ መብዛሕትኡ ጎቦታት ዝበዝሖ እዩ። ትብእስ ናብዚ ደቡብ ኢትዮጵያ ተኸይድካ ድማ ፈርታይል ዝኾነ መሬት ኣሎ። ግን ድማ እዚ ፈርታይል መሬት እዚ ድማ ብጥንክር ዝበሉ ተፈጥራዊ ዝኾነ እዚ እንታይ ኢና ንብሎ ከውሒ፣ ኣእማን ገለ ዝተሰረተ ስለ ዘይኮነ እቲ መሬት ናይ ምህማም ባህሪኡ ምስቲ ፈርታይል ምዃኑ ማይ ጥብ ዝበለ ቁፅሪ ነዚ ሓደጋ እዚ ዝቃላዕ ንሓደጋ ዝተሳጥሐ እዩ። ከም መፅናዕቲ እዚ ሳይንስ ስፔስ ዘቕምጦ ከባቢ 49 ሚእታዊ ዝኾነ መሬት ኢትዮጵያ ነዚ ምህማም መሬት እንብሎ ሓደጋ ዝተቓልዐ እዩ ዝብልዎ ነገር ኣሎ እሞ እዞም መንቀሊ እንብሎም ነጥብታት ፈሊጥኻ ምክልኻል ኸ እንታይ ክኾኑ ኣለዎ ዝብል ነገር ኣብኦም እንተንዝቲ ዲፍ። ሕዚ እቲ ምህማም መሬት ብዙሕ ዘይለመድናዮ ምስ ምዃኑ ተተሓሒዙ ብፍላይ ኣብዚ ናይ ደቡብ ኢትዮጵያ ኣብ ጎፋ ዘጋጠመ ነገር ብጣዕሚ ዘሰንብድ ፍጻመ ኮይኑ እዩ ሓሊፉ። ግን ኩሉ ግዜ ከምዚኦም ዝበሉ ነገራት ኣብ ዝተፈላለዩ ክፍለ ዓለም ሃገርና ክፍለ ዓለማት ዝረአ ምስ ምዃኑ ተተሓሒዙ ኣባና እውን ብከምኡ ክራማት ብዝሓየለ ቁፅሪ ክፍጠሩ ዝኽእሉሉ ዕድል ስለ ዘሎ ምስዚ ተተሓሒዙ ግቡእ ዝኾነ ጥንቃቐ ምግባር ኣድላይ እዩ ዝብል መልእኽቲ እውን ዝወሰድናሉ እዩ ኢልካ እዚ ዓመት እዚ ምውሳድ ይከኣል። ሕዚ ቀንዲ ከም መንቀሊታቶም ጌርካ ክትወስድ ከለኻ ሕዚ እቲ ሓደ እዚ ናይ ምሽርሻር ምሽራት መሬት ኣብ ፀዳፋ ከባቢ ኣፃድፍ ከባቢ ዝርከቡ ከባቢታት እዚኣቶም ልዑል መጠን ዝናብ ኣብ ዝህልወሉ እዋን እቲ ልዑል መጠን ዝናብ እዚ እቲ ከባቢ ተንሸራቲቱ ንታሕቲ ብምውራድ ንክጋደድ ከም ሓደ መንቀሊ ምክንያት ክኸውን ይኽእል እዩ። ኣብ ሃገርና ብዙሕ እንትን የለን። እዚ ምስ በረድ ተተሓሒዙ ናይ በረድ ኩምሪ ኣብ ሃገርና እውን ስለ ዘየለ ኣብተን ናይ በረድ ኩምሪ ዘለወን ግን መብዛሕትኡ ግዜ ንሪኦ እቲ በረድ ምስ ዋዒ ከባቢ ኣየር ተተሓሒዙ እንዳመኸኸ እንዳመኸኸ ክኸይድ ከሎ ተደርሚሱ ዝወድቀሉ ከምኡ ዓይነት ነገራት ዘጋጥመሉ ኩነታት እውን ይረአ እዩ። እቲ ካልእ ፍግረ መሬት እዩ። ፍግረ መሬት ብፍላይ ምስ ፅቡቕ ኣተሓሕዛ ኣግራብ ዘለና ኩነታት እውን ዝተኣሳሰር እዩ። ኩሉ ሻዕ ከም ነልዕሎ ተፈጥሮ ብቲ ትበና ረብሓ ልክዕ ስኢልና ረብሓ ጥራሕ ምውሳድ ዘይኮነስ ንሕና እውን ክንባ ዝግበአና ነገር ብኣግባቡ ክንባ እንድሕር ዘይንኽእል ኮይንና ፅባሕ ንግሆ ሓደግኡ ዝኸፍአ ክኸውን ዝኽእለሉ ኩነታት ስለ ዝህሉ እዚ ፍግረ መሬት እዚ ድማ ቀንዲ መንቀሊኡ ምስ ብርሰት ኣግራብ ተተሓሒዙ እዩ። ብርሰት ኣግራብ ኣብ ዘጋጥመሉ እዋን እዚ ብርሰት ኣግራብ እዚ በብእዋኑ ዝፈራረቕ ዝናብ ክራማት ክህሉ ከሎ ተባሕጒጉ ዝኸደሉ ድሕሪኡ እቲ ቦታ ንምሽርታት መሬት ምክንያት ክኾነሉ ዝኽእል ኩነታት ክፍጠር ይኽእል እዩ። እዚኣቶም እቶም መንቀሊታት ኢልካ ትወስዶ እዩ። እቲ ካሊእ ርእደ መሬት እዩ። ሎሚ ሎሚ ብዝተወሰነ መልክዑ ተርእዮታት ርእደ መሬት ብክብድ ዝበሉ ዝኽሰትሉ ኩነታት ነስተባህል ኣለና እምበር ብዙሕ ምስ ርእደ መሬት ተተሓሒዙ እዚ ከባቢና ብዙሕ በብእዋኑ ብተደጋጋሚ በብዓመቱ ዝጥቃዕ ከባቢ ኣይኮነን። ዜሩ ዜሩ ግን ርእደ መሬት ኣብ ዘጋጥመሉ እዋን ግን ከምዚ ኢሎም መሬት ካብቲ ዘለዎ ከባቢ ተንቀሳቒሱ ተንሸራቲቱ ጉድኣት ከብፅሐሉ ክኸደሉ ዝኽእል ኩነታት እውን ከጋጥመሉ ዝኽእል ኩነታት ከም ዘሎ እዩ እቲ ምልክታት ዘመላኽቱ። ስለዚ እዚኣቶም ከም ቀንዲ ናይቲ ምንሽርታት መሬት ተተሓሒዙ ምኽንያታት ወይ መንቀሊ ክኾኑ እዮም ኢልካ ትወስዶም እዮም። ስለዚ ካብዚኣቶም ንሕና ከም ሃገር እንታይ ኢና ክንገብር ዘለና? ከባቢና እንታይ ኢና ተሰፊርናሉ ዘለና ከባቢ እንታይ እዩ ዝመስል? ኣቀማምጣና፣ ኣሰፋፍራና ንዝተፈላለዩ ነገራት ሓደጋ ዝንክድ እዩ ወይስ ሓደጋ ዘጋድድ እዩ ዝብል ነገር ምስትብሃል ኣገዳሲ ይኸውን። ሕዚ ክንርኢ ከለና እቲ መነባብሮና እውን ባህላዊ ስርዓቱ ዝበዝሖ ምስ ምዃኑ ተተሓሒዙ ካብ ተፈጥሮ ሃፍቲ ኣጠቓቕማና ጀሚሩ ክሳብ ንመንበሪ ኢልና ንሃንፆም ኣባይቲ ተተሓሒዙ ብዙሕ ብበዓል ሞያ ምስቲ ናይ ንሃንፀሉ ዘለና መሬት ዓቕምን ትሕዝቶን ተተሓሒዙ ኣብ ምህናፅ ዘለና ልምዲ ድሑር ምስ ምዃኑ ተተሓሒዙ ከምዚ ክራማት ክሕይል እንከሎ ሓደጋታት ክጋጥምሉ ዝኽእሉ ሕዚ ዝፈርሱ ገዛታት ከም ዘለዉ ሕዚ ሓበሬታ እኒአኒ። ኣብ ዓዲግራት ሕጂ መቐለ ብጣዕሚ ሓያል ዝኾነ ዝናብ እዩ ዝዘንብ ዘሎ። ናይ ሎሚ ዓመት ክራማት ብጣዕሚ ሓያል ከም ዘሎ እዩ እቲ ዘለኒ ሓበሬታ ማለት እዩ። ምስ ተተሓሒዙ ብርክት ዝበሉ ኳናታት ተነዲቖም ዝነበሩ ሓፁራት ክኾኑ ይኽእሉ። ባዕሉ እቲ እንነብረሉ ገዛ ብሰንኪ ሓያል ዝናብ ምብዝሑ ተተሓሒዙ መጠን ዝናብ ልዑል ምዃኑ ተተሓሒዙ እንዳፈረሱ ዋላ ኣብ ሰብ ህይወት ሰብ ሓደጋ ተዘየብፅሑ ኣብ ንዋት ግን ጉድኣት ዘስዕብሉ ኩነታት ከም ዘሎ ዘመላኽት ነገር ኣሎ እሞ እቲ ንነብረሉ ንሰፍረሉ ዘለና ከባቢ እንታይ እዩ ዝመስል? ናይ ሎም ዘመን ክራማት እንታይ ሓደጋ ከብፅሐልና ይኽእል? ካብዚ ኸ ከመይ ኢና ክንከላኸሎ ዘለና ዝብል ነገር ቅድመ መጠንቀቕታ ብምውሳድ ምስቲ ከባቢኻ ዘሎ ማሕበረሰብ ተሓጋጊዝካ እቲ ክስዕብ ዝኽእል ሓደጋ ኣብ ምክልኻል እውን ብዕቱብ ተገዳስነትን ክንሰርሐሉ ዘለና ዋኒን ኢልካ ምውሳድ ይከኣል። ኣብርሽ። ግርም፣ ሕዚ እቲ ዝበልካዮ እቲ ዋና ጥንቃቐ እንድዩ፣ እቶም መምፅኢ መበገሲ ዝበልካዮም ዓበይቲ ነጥብታት ዝዘርዘርካዮም ዳዊት፣ መሰረታውን ሳይንሳውን ዝኾኑ ሓቅታት እዮም። ሶ ካብዚ ተበጊሱ ግን ማሕበረሰብና እንታይ ክገብር ኣለዎ ዝብል ነገር እዩ። ኣብዚ ክራማት እዚ ካብቶም ክስዕቡ ዝኽእሉ ከጋጥሙና ዝኽእሉ ሓደጋታት፣ ተፈጥራዊ ሓደጋታት እንብሎም፣ ግን ድማ ሓደ ሓዲኦም ባዕልና ሰብ ሰራሕ እንገብሮም እንቕይሮም፣ እቲ ሓደጋ እውን ባዕልና እነምፀሎም ኩነታት ኣለዉ። ከም ተዓዞ ዓንቶ ትገልፆ ዝፀናሕካ እዚ ናይ ኣግራብ ምብራስ ካልኦት ካልኦት ስዒቡ እነምፅኦም ሓደጋታት መሊሶም ንባዕልና ንደቂ ሰባት ዝጎድኡና ዓይነት ስለ ዝኾኑ፣ ብፍላይ ትግራይ ወሲድካ ከም ትግራይ ትፈልጦ ኢኻ፣ መብዛሕትኡ ካብታት ጎቦታት ዝበዝሖ ቦታታት እዮም። ኣብ ገጠር ተኸይድካ ድማ ኣነባብራ ተሪኢኻ ሕዚ ገባር መብዛሕትኡ ነታ ተሓራሲ መሬት ብምሕሳብ ይመስለኒ ዝፀንሐ ኣሰፋፍራና ኣነባብርኡን ኣብ ኣፃድፍ ካብታት እዩ ገዛውቱ ዝሃንፅ ወይ ዝንቁጥ። እዚ ምዃኑ ምናልባት ሓደ ነቲ ሓደጋ ዘሳጥሕ እዩ። ኣብ ኣፃድፍን ኩጀታትን ዝበዝሖም ካብታት ትነብር ተኾንካ ንምህማም መሬት ካብቶም ዝቃልዑ ዝበሃሉ ከባብታት እዮም። ከም መግለፂ ትካል ጥዕና ዓለም ኣብ ፃደፍን ኣብ ኩጀት ዝበዝሖን ከባብን መነባብሮና ንገብር ተኮይና ንሓደጋ ምህማም መሬት ዝተቃልዐ ካብ ዝገብሩ ካብታት ሓደ እዩ። ከምቲ ትገልፆ ዝፀናሕካ ዓንቶ እውን ሓጓፍ ሽንጥሮ ዝበዝሖም ካብታት እንትህልው ድማ እዚ ንምህማም መሬት ቁሩብ ዝኾነ፣ ብጣዕሚ ቀረባ ዝኾነ፣ ብቐሊሉ ድማ ክቃላዕ ዝኽእል ካብታት ስለኾነ ኣብዚ እውን ጥንቃቐ ከም ዘድሊ፣ ሰባት ንዝተፈላለየ ጥቕሚ ኢልና ብባርዕ ሓዊ ነብርሶም ግራውቲ፣ ሕዛእቲ እንብሎም ካብታት ተልዮም እውን እዚኦም ንምህማም መሬት ኣዝዮም ኣዝዮም ዝቃልዑ ስለ ዝኾኑ፣ ማይ ዝበዝሐሉ ካብ ትኾን ተሎ ድማ ጀቕጀቕ ዝበዝሖ ምስ ዝኾነሉ ግዜ ድማ ንምህማም መሬት እውን ከምኡ ብቐሊሉ ዝቃላዕ ምስቲ ምዃኑ፣ ሰብ ሰራሕ ብዝኾኑ ፀገማት ዓንቶ ነልዕሎም ዝነበርና እዚ ናይ ምብራስ ኣግራብ ካልኦትን ተሓዋዊሱ እዚኦም ኩሎም ሩባታትን ወሓዝቲ ማያትን ዝፈሰሎም ካብታት ኣብ ዝኾኑሉ ግዜ ብቐሊሉ ንምህማም መሬት ዝቃልዑ ስለ ዝኾኑ ኣብዚ ዕሪና ክትጥንቀቕ ከም ዝግበና ዘቕምጠሉ ኩነታት ኣሎ። እቲ ሳይነስ ዝተፈላለዩ ዓይነት ምህማም መሬታት ኣለዉ ይብሎም፣ ግን ኣብዚ ብዙሕ ዘድልየና ይኸውን ንሶም ሓሙሽተ ሽዱሽተ ዓይነታት ምህማም መሬት ኣለዉ። ብዋናነት ግን ኣብ ሃገርና ሕዚ እናጓነፈ ዘሎ ምስቲ ክራማት ተኣሳሲሩ፣ ብፍላይ ኣብ ደቡብ ኢትዮጵያ ዘጓነፈ እዚ ናይ ቀረባ ተዘክሮ ከምቲ ዓንቶ ክነልዕሎ ዝፈተና፣ እቲ መሬት ብተፈጥሮኡ ልስሉስን ብቐሊሉ ፃሕቲርካ ኩዒትካ ትዘርአሉ ከባቢ ምስቲ ምዃኑ፣ ማይ ጥበብ ዝብለሉ ግዜ ድማ ኣብ ከርሲ መሬት ኣብ ዝህሊ ናይ ባዕሉ እውን ምስ ተፈጥሮ ዝተኣሳሰረ ብቐሊሉ ንውሽጢ ዝሃመሉ ዝድርመሰሉን ኩነታት ስለ ዝህሊ ኣብዚ ምስ ክራማት ተኣሳሲሩ እሱ ጥራሕ ኣይኮነን፣ ሓደጋ ውሕጅ እውን ካልኦት እውን ክመፁ ስለ ዝኽእሉ ኣብዚ ዓብዪ ዝኾነ ጥንቃቐ ኣድላዪ እዩ ዝብል ነገር ኣቐሚጥና ናብቲ ሳልሳይ ኣጀንዳ ኣብኡ ከለና ብዛዕባ እቲ ምስ ብፍላይ ኣብ ጎፋ ዘጋጠመ ነገር ክንወስድ ከለና ብርክት ዝበለ ሃስያ እዩ ኣብፂሑ። በቲ ሃስያ እሱ ሙሉእ ስድራ ቤት ግዳይ ዝኾነሉ ኩነታት ኣሎ። ኣቦን ኣደን ግዳይ ኮይኖም ህፃናት በይኖም ዝተረፍሉ ኩነታት ኣሎ። ነዚ ተኸቲሉ ኣብዚ ሕጂ ሰዓት ብፍላይ ከም ሃገር ሰፋሕቲ ናይ ሓገዝን ደገፍን ኩነታት እንዳተሳለጡ ዘለውሉ ኩነታት እዩ ዘሎ። ተመልከትና እውን በብዝኸኣልዎ ብፍላይ ድማ ኢትዮ ቴሌኮም ብ8091 ሓፂር መልእኽቲ ድጋፍ ንጎፋ ግዳያት ዘተኣኻኽበሉ ኩነታት ስለ ዘሎ 8091 ብምጥቃም እውን ካከብ ዘለናዮ ቦታ ኮይንና ሓገዝናን ደገፍናን ክንገብረሉ ንኽእል ዕድላት ከም ዘሎ ንተመልከትና ንምዝኻር እዩ። ግርም፣ ናብቲ ሳልሳይ ኣጀንዳ ሰግር ከለና ሕዚ እውን ምስ ክራማት ተኣሳሲሩ ብፍላይ ምስ ለበዳ ሕማም ዓሶ ተኣሳሲሩ ኣብ ፅባሕ ክራማት ብዙሕ ግዜ ዘጋጥም ፀገም ስለ ዝኾነ እንታይ ይበሃል ኣሎ፣ ውሕጅ ከይመፀ መገዲ ውሕጅ ፅረግ እንድዩ። ቀዲምና ኣብዚ ዘሎ ጥንቃቐ እውን ክንሪኦ ስለ ዝግበና ብፍላይ ሕማም ለበዳ ዓሶ ንኢትዮጵያ ጥራሕ ኣይኮነስ ንዓለምና ይፍትና ካብ ዘለው ከበድቲ ዝበሃሉ ተላበድቲ ሕማማት ሓደ ስለ ዝኾነ ከም ኢትዮጵያ ድማ በዚ ሕማም እዚ ከም ኣፍሪካ ድማ በዚ ሕማም ለበዳ ዓሶ ተጠቃዒት ምስቲ ምዃና ክንገብሮ ዝግበአና ቅድመ ጥንቃቐ፣ ቅዱም ጥንቃቐ እንታይ ክኸውን ኣለዎ ዝብል ነገራት ኢና ክነልዕል ኢና እሞ ከም ትፈልጦ ሕማም ዓሶ ብጣዕሚ ቀታሊ ሕማም እዩ። ካብ ዓበይቲ ጥራሕ ተይኮነ ትሕቲ 5 ዓመት ዘለዉ ህፃውንቲ እውን ከይተረፈ ዝሃሲ፣ ዝጎድእ፣ ንሞት ዘቃልዕ ከቢድ ሕማም እዩ። ንኣፍሪካውያን ብፍላይ ድማ እቲ ሓደ ቀታሊ ካብ ዝበሃሉ ሕማማት ኣብ ቅድሚት ካብ ዝፅርሑ ብተደጋጋሚ ከም ሃገራት ኣብ ፖሊሲኤን ኣብ ናይ ጥዕና ቅዱም ጥንቃቐን ቅድሚት ዘቐምጦ ኣጀንዳ እናኾነ ዝመፅእ ዘሎ፣ ንዓለምና እውን እናፈተነ ዝመፅእ ዘሎ ቁፅርታት እናልዐልና እናነፃፀርና ክንሪኦ ንፍትን ኢና። ኣብ 2017 ጥራሕ ተሪኢኻ ሕዚ ብብርኪ ዓለም ልዕሊ 61 ሚእታዊ ዝኸውን ህዝቢ በዚ ሕማም እዚ ዝተጠቕዐ ምዃኑ፣ ሕማም ዓሶ ዘጥቅዖ ምዃኑ፣ ከባቢ 266,000 ህፃውንቲ ድማ ሕልፈት ህይወት ከጋጥሞም ከም ዝኸኣለ ብሕማም ዓሶ ናይ ህፃውንቲ ኢና ንዕል ዘለና። ናይዞም ኣባፅሕ ንዓበይቲ ንብሎ ድማ ቁፅሩ ትውሰኾ ተሎ እናዛየደ ዝኸደሉ ከቢድ ዝኾነ ሕማም ምዃኑ፣ ብፍላይ ድማ ኣፍሪካውያን መብዛሕትአን ከተማታት ኣፍሪካ ኣብዚ ቆላ ከባቢ ፀሓይ ዝበዝሖ ከባብታት ስለ ትጋደድ ዓሶ፣ እዚ ማእኸላይ እንብሎ ናይ ኣፍሪካ ከባብታት ሒዝካ ብምሉኡ ሰሃራ ከባቢ ዝዓረፈሉ ከባብታት ነዚ ሕማም ዓሶ ተጠቃዕትን ብርክት ዝበሉ ወገናት ድማ በዚ ሕማም እዚ እናተሳቐዩ፣ ሃገራት ድማ ኣብ ቁጠበን እውን ፈታኒ እናኾነ፣ ምኽንያቱ መፍረያይ ሓይሊ ሰብ እዩ ብሕማም ዝወድቀካ፣ ኣብ ህንፀት ዓድኻ፣ ኣብ ቁጠባኻ፣ ኣብ ካሊእኻ ናይ ባዕሉ ዝኾነ ሃስያ ዘስዕብ ምስቲ ምዃኑ፣ ብፍላይ ሕዚ ድማ ክራማት ይተኣታቶ ምስ ዘሎ፣ ክራማት ተኸቲሉ ምስ ዝፍጠሩ ዝዓቑሩ ማያት ካልኦት ተኣሳሲሩ፣ እዚ ሕማም እዚ እናተባእሰ ከይኸይድ እንገብሮ ጥንቃቐ ኣገዳሲ ምዃኑ ንምሕባር እዩ እሞ፣ ኣብኡ ትዕዝብትኻን ምልከታኻን እንታይ ይመስል? ዳዊት ተትቕፅል። ሕማም ዓሶ ነዊሕ እዋናት፣ ብፍላይ እቲ ምስ ኩሉ ነገራት ተተሓሒዙ ጥዕናዊ ፀገም ማሕበረሰብ ኮይኑ ዝመፀ እዩ። እዚ ጥዕናዊ ማሕበረሰብ ኮይኑ ዝመፀ ብዋናነት ብናይ ምክልኻል ስራሕቲ ኣቢልካ ንምቁፅፃር ዝከኣለሉ ኩነታት ሰፊሕ ዕድል ከም ዘሎ እቲ ትካል ጥዕና ዓለም እውን ዘውፅኦም ሓበሬታታት ዘመላኽትሉ ኩነታት ኣሎ። ከምቲ ክትገልፆ ዝሞከርካ ኣብ 2017 ዓመተ ፈረንጂ ዝተኻየደ መፅናዕቲ ኣብ 87 ሃገራት ከባቢ 219 ሚልዮን ሰብ ብዓሶ ከም ዝተተሓዘ ዘመላኽት ኣሎ። ካብዚኣቶም ኣስታት 435 ሽሕ ሰባት ከም ዝሞቱ እዩ እቲ መረዳእታ ዘመላኽት። ኣብ 2021 ዓመተ ፈረንጂ ልዕሊ ፍርቂ ህዝቢ ዓለም ንዓሶ ተሳጢሑ ዝነበረሉ ኩነታት ከም ዝነበረ እውን ዘመላኽቱ ናይ ትካል ጥዕና ዓለም መረዳእታታት ኣለዉ። ኣብቲ ተመሳሳሊ 2021 ከባቢ 247 ሚልዮን ብዓሶ ተጠቒዖም፣ ካብዚኦም እቶም 619 ሽሕ ከም ዝሞቱ እቲ ጸብጻብ ትካል ጥዕና ዓለም እዩ ዘመላኽት። ሓፈሻዊ ናይ ጸብጻብ ትካል ጥዕና ዓለም ክንርኢ ከለና ግን እቲ ከባቢ 95 ሚእታዊ ናብ ኣፍሪካ እዩ እቲ ቁጽሪ ዝዛየደ። 96 ሚእታዊ እቲ ግዳይ ሞት ዝኾኑ ዘለዉ ብዓሶ እውን፣ እዚ እውን ተመሳሳሊ ኣብ ኣፍሪካ እዩ። ስለዚ ኣፍሪካ ብፍላይ እቲ ናይ ምሕካም ስራሕቲ ብቑዕ በዓል ሞያን ነዋትን ርእሰ ማልን ዝሓትት ምስ ምዃኑ ተተሓሒዙ፣ ምስቲ ዘለና ብዙሕ ናብተን ዝማዕበላ ሃገራት ዘይኣተና ምዃንና ተተሓሒዙ ዘይክንበፅሐሉ ንኽእል ኢና። ዓሶ ግን ብባህሪኡ ብምክልኻል ኣቢልካ ክትከላኸሎ ትኽእል ነገር እዩ። ስለዚ ኣብቲ ማሕበረሰብ ዘሎ ግንዛቤ እንዳዓበየ እንተኸይዱ፣ ናይ ማሕበረሰብ ግንዛቤ ብምዕባይ ጥራሕ ኣቢልካ ዓሶ ክንክየሉ ዝኽእል፣ ሓደጋ ክኾንሉ ናብ ዘይክእል ነገራት ምውሳድ ስለ ዝከኣል፣ ከም ሃገርና እውን ሕዚ ምስ ፓኬጅ ጥዕና ስድራ ቤት ተተሓሒዙ፣ እዘን ናይ ፓኬጅ ጥዕና ሰራሕተኛታት ብዋናነት ናብ ከባቢ ማሕበረሰብ ኣትየን እቲ ናይ ምክልኻል ስራሕቲ ብዕቱብ ንክስራሕን ዓሶ ጸገም ጥዕና ዘይኮነሉ ብርኪ ወይ ዝቕንሰሉ ብርኪ ኣብ ምትእትታው ሰፋሕቲ ስራሕቲ እንዳተሰርሑ ዘለሉ ኩነታት እዩ ዘሎ። ምስ ዓሶ ተተሓሒዙ፣ ዓሶ ኣብ ከመይ ዝበለ ከባቢ ዝፍጠር እንተልና፣ ዓንተ ወይ ንገልጾም ዝነበርናዮ ኣብ ቆላን ኣብ ወይና ደጋዕ ከባቢታት ኮይኑ፣ ብፍላይ ድማ ትሕቲ 2000 ሜትሮ ጸፍሒ ዘለዎም ከባቢታት እዩ ዘጋጥም። ምስዚ ተተሓሒዙ፣ እዘን ዓሶ ዘጋጠመለን ከባቢታት ክንርኢ ከለና፣ ከም ሃገርና ብርክት ዝበላ ከባቢታት ንዓሶ ዝተሳጥሐ ከባቢታት እዩ ዘለና። ስለዚ እዚ ተገላጽነት ናይ ዓሶና ንምንካይ፣ እቶም ንምርባሕ ጣንጡ ዝፈጥሩ ዝዓቆሩ ማያት ብምድፋን ኣቢልካ ስራሕቲ ምክልኻል ክንከላኸሎም ንኽእል ኢና። ብፍላይ ሙቐትን እኹል ኣየርን ራሕሲ ኣብ ዘለዎ ከባቢታት እውን ናይ ምርባሕ ዕድላት ስለ ዘለዎ ዓሶ በዚ ቢልካ ክትከላኸለሉ ትኽእል። ካልእ፣ እዚ ብትካል ጥዕና ዓለም ከምኡ እውን ሚኒስተር ጥዕናን ቢሮ ጥዕናትን ብምትሕብባር እውን ኣብዚ ሕጂ ሰዓት ሰፋሕቲ ስራሕቲ እዮም ዝስርሑ ዘለዉ። ካብቶም ዝስርሑ ስራሕትታት ሓደ ዕደላ ዛንዜራ እዩ። ዕደላ ዛንዜራ ብስፍሓት ዝካየደሉ ዘሎ ኩነታት ኣሎ። ኣብዚ ቀረባ እዋን ኣብ ትግራይ ዘሎ ኣፈፃፅማ ኣመልኪትና ምስ ቢሮ ጥዕና ክልል ትግራይ ዝገበርናዮ ፃንሒት ነይሩ። ስለዚ ብትግራይ መዳይ ክንሪኦም ከለና ሰፋሕቲ ስራሕቲ እናተሰርሑ ዘለውሉ ኩነታት፣ ብፍላይ ምስ ናይ ምክልኻል ስራሕቲ ተተሓሒዙ ዛንዜራ ናብ ኩሉ ንዓሶ ተጠቃዕቲ ዝበሃላ ከባቢታት ንክባፃሕ ሰፋሕቲ ስራሕቲ እናተወገኑ ዝመፅሉ ኩነታት ከም ዘሎ፣ ነዚ ስዒቡ ቀፂሉ እውን ኣብቲ ማሕበረሰብ ዘሎ ኣመለኻኽታ በብጉጅልኡ ወዲብካ ብምምሃር ንቕሓተ ህሊንኡ ክውስኽ ብምግባር፣ እዞም ዝዓቆሩ ማያትን ጀቕጀቓትን ናይ ምድፋን ስራሕቲ ንክሰርሕ እውን ማሕበረሰብ ተኮር ዝኾኑ ስራሕትታት ብስፍሓት እናተሰርሑ ከም ዘለዉ ዘመላኽቱ ስራሕትታት ይስርሑ ኣለዉ። ምስዚ ጎና ጎኒ እቲ ናይ ምሕካም ስራሕቲ እውን ንሕማም ዓሶ ዝሓመሙ ሰባት ቶሎ ካብቲ ሕማሞም ድሒኖም ናብ እቲ መፍረያይነት እዋን ክራማት ምስ ምዃኑ እውን ተተሓሒዙ እቲ ናይ መፍረያይነት እዋን ኣብ ዓራት ደቂሶም ከየሕልፍዎ ቶሎ ድሒኖም ናብ ስራሕቲ ዝምለስሉ ኩነታት ንምጥንኻር እውን ብከባቢኡ ዘለዋ ትካላት ጥዕና እውን እቲ ናይ ምሕካም ኣገልግሎት ብስፍሓት ዝህባሉ ኩነታት ከም ዘሎ፣ ብፍላይ ግን ኣብቲ ኣብ ትግራይ ዝረኸብናዮ ሓበሬታ ምስ ፌደራል መንግስቲ ዘሎ ስጡም ርክብ፣ ብፍላይ ሕማም ዓሶ ተጠቃዕቲ እዮም ተባሂሎም ኣብ ዝተነፀሩ እቶም ዝገደዱ ዝበሃሉ ከባቢታት ተሓባቢርካ ናይ ምስራሕ ስራሕቲ ስጡም ዝኾነ ስራሕቲ ይውገኑ ከም ዘለዉ ዘመላኽቱ ሓበሬታታት ካብ ቢሮ ጥዕና ክልል ትግራይ ዝረኸብናሉ ኩነታት ኣሎ። ያው ዜጋታት ብፍላይ ኣብ ሕማም ዓሶ ተጋላፂ ዝኾነ ቦታ ከባቢ ዝነብሩ ክፋላት ማሕበረሰብ ሕማም ዓሶ ክሕዞም ከሎ ዘርእዮ ምልክታት ኣሎ። እቶም ምልክታት ንሳቶም ክርእዩ ከለዉ ቶሎ ኢሎም ናብ ሕክምና ከይዶም ተሓኪሞም ክድሕንሉ ዝኽእሉ ዕድል ስለ ዘሎ፣ ብፍላይ ከምዚ ረስኒ ሰብነት ኣሎ፣ ርእሲ ፍልፀት ኣሎ፣ ድኻም ድኻም ምባል ኣሎ። እንዳገደደካ ክኸይድ ከሎ እቲ ረስኒ ስለ ዝሕይል ዝኾነ ሃተፍተፍ ዓይነት የብለካ እዩ። ድቃስ ምብዛሕ፣ ናይ ምግቢ ድሌትካ ይቕንስ፣ ናይ ከብዲ ቁርፀት ዓይነት ዝመስሉ ከምዚኦም ዓይነት ምልክታት ክርእዩ ከለዉ ቶሎ ኢሎም ኣብ ጥቕኦም ዘሎ ትካላት ጥዕና ብምኻድ ሕክምናዊ ግልግሎት ክረኽብሉ ዝኽእሉ ኩነታት ከም ዘሎ እውን በዚ ኣጋጣሚ እዚ ንምግላፅ እዩ። ኣብሽ። ግርም። እሞ ኣብዚ ጉዳይ እዚ እውን እኹል ዝኾነ ሓበሬታን መልእኽትን ኣሕሊፍና ኢና ዝብል እምነት የለኒ። እሞ ዜሩ ዜሩ ግን ሕማም ዓሶ ብቐሊሉ ክንሪኦ ዘይንኽእልን ቀታልን፣ ብኡ ልክዕ ድማ ቀዲምካ ብትገብሮ ጥንቃቐ ብቐሊሉ ክትቆፃፀሮ ትኽእል፣ ቁፅርታት ከም ዘርእይዎ ድማ ኣብ ኢትዮጵያ ቅድም ክብል ካብ ዝነበሩ ብዝተኻየደ ስራሕቲ እናቐነሰ እናቐነሰ ዝመፀሉ ኩነታት ኣሎ። ግን ድማ ከምዚ ኸዚ ሎሚ ዘበን ኣጋጢሙ ዘሎ ምሕያል ክራማት ተጋጥም ከሎ ግን ተመሊሱ ናብቲ ሓደጋ እናኣተወሉ ዕድል ክሰፍሕ ይኽእል እዩ። እሞ ብኣጋ እንገብሮ ጥንቃቐ ግን እቶም ዓንቶ ዘቐመጥካዮም ዳዊት ብምልኦም ኣቐዲምና እንገብሮ ቅዱም ጥንቃቐ ካብ ዝመፅእ ሓደጋ ይኹን ካብ ዝበፅሕ ሃስያ ከድሕነና ስለ ዝኽእል በዚ ልክዕ ተመልከትና በብከባቢና ዘለወና ጥንቃቐ ክዓዝ ዘለዎ ክዓቢ ኣለዎ ዝብል መልእኽትና ኮይኑ ንሎሚ ዝነበሩና ዛዕባታት እዞም ንከታተሎም ዝፀናሕና ኢና። እሞ ካሊእ ሓሳብ ተዘይብልካ ተንዛዝም። ፅቡቕ። ዝኸበርኩም ተኸታተልትና ንሎሚ ዝነበሩ ሰለስተ ኣጀንዳታት ማለት እውን እቶም ክሰምዕዎም ዝፀናሕኩም ብፍላይ ሕዚ ሕዚ ዝካየዱ ዘለዉ ስራሕቲ መሰረት ጌርና ምስዞም ዓበይቲ ፕሮጀክታት ምስ ቱሪዝም ተኣሳሲሩ ክህልዎም ዝኽእል ስሕበትን ረብሓታትን እንታይ እዮም ዝብሉ ከም ፈላሚ ጌርና ዝዘተናሉ እዩ። ብካልኣይ ደረጃ ዝረኣናዮ ድማ ሕዚ ሕዚ ኣብ ሃገርና የጋጥም ዘሎ ምህማም መሬትን ጥንቃቕኡን ሳዕቤናቱ እንታይ እዮም ዝብሉ ዝብል ነገራት ኣልዒልና ክንዝቲ ፀኒሕና ኢና። ብሳልሳይ ብርኪ ዝረኣናዮ ድማ ምስ ክራማት ተኣሳሲሩ ለበዳ ሕማም ዓሶን ሳዕቤናቱ እንታይ እዮም፣ ንሕና ኸ ክንገብሮም ዝግብኡና ቅዱም ጥንቃቐ እንታይ ክኸውን ኣለዎ ኢልና ኢና ክንዛተ ፀኒሕና። እሞ ኣነ ኣብርሃም መስቋሉን ዳዊት ስዩምን ምሳኹም ብሓባር ፀኒሕና ነርና። ብተመሳሳሊ ኣብ ቀፃሊ ሰሙን ድማ ካልኦት እንመርፆም ኣጀንዳታት ሒዝና ክንራኸብ ኢና። እንተ ንሎሚ ሰላም፣ ብሩኽ ምሸት።